نسلست ورحي أو ريهابيتيشن زتنا حتى قداي مساخان مسهيلن نمنتاي تدافرهم زي الكس قريب له خمسة نبرة زقلت نمنتاي ده هاي لدرجة مسك متصلو وحتى إذا كان ساعات نعرقاي نمنتاي خمسة تقول إيش دايرة بحمالة كان مسمر زوط حق قفلة دلو وينك سلسة آخر كلي لا برهانة ما أثرتي برهانة مسمار خز تما خيرو تما عيدو موصيو هزو خقلقل تصفى نيرناقن بس نحنا تصفى زقورنا له يكدن موصيو ناب طرفاتي بايزو هذي نحو حد زي مقوا نزل تقرأ مبدعي زخونه يكون من نسي زخونه يكون تقرأ زخونه يكون بوليتيكيا زخونه يكون ليك نحو حد زي اندحر زي تقاوم هذي نزل تقرأ كبيت لخونه حدقة مدبرأي مالت بدأ خربوق ولا إن هالكاس ني جنرال مقبي هايلس بدأ خربوق ولاش خفر على من أربعة أنا نايداو يتكبره وزي خووني خلي تقول طبعا حيو قلنا ركبه متعيات بالنت ولا حلت خاليت سلط خنات آي ركبان ناي معراب جنبار شو قط حتى جاني حزون حقا ورقتون يتهاون برهان ما تسناوي تتزغو نيرو بوست مقورة نيرو وديهم هاي تسناوي أمين يوم كي جاني أنا حمل 10 شمون فتش عنا 10 شعتنا عم تمر جبيرو سلل تسناوتكو زتفا هو نجار تالي بوليس يحزنني حتى نزخل نبر سبات دس بولو ميزار ولو ميديا وصيوم مسلم حسابون كنصارقو يخليهم نمنتا برهان اختكم كلا تمر زلا يحزت بزح برهان اي كورت المريرا زلا كومزي عينت نامنا دحرت بحر غزي قلبت يلو 360 دغري اي تقلبيتو تاي قلبيتو نحر كان خان كاغن مسني ابراهام بلاي مسناي بهراو خدتن طلمتن محاور استغور له ነገር አለው ስለዚህ ናይ ኤርትራ ማዕቀብ ተላዒሉ ማለት ንዓይ ናይ ንጉሆ ፀሓይ ጌርካ ሕሰቦ ዓብይ ዓወት እዩ ጥራሕ ኤርትራውያን ይኾነ ተዓወት ንዓና እዩ ተዓወት ንዓና እውን ይተርፍ ይለካ ኣሎ ኤርትራ ፅቡቅ ዲፕሎማሲ ኣብ ዓለም ኣምዝጊባ ማለት ንዓና ዓብይ ዓወት እዩ ካብ ድሕር ህዚ ኤርትራ ብዲፕሎማሲ ወሎ ብኢኮኖሚ ወሎ ብፀጥታ ወሎ ዓወት እናመዝገበት ብዝኸደት ቁጥሪ نتجارس ترف راحي وين هنريق زلنا كم بناك المحزن نبر خردنا خمسي ارتاح حزوقا ما كوي جبر الله خمسي خن جزع عم زل نجر تطفشت حساس فاي ولقت حساس فاي لباو سلام تنا تقبلوا فتوات تخاتلت مدلوا تارجت ميديا لومون ابهلو وانا وخنتا زدهبه مس تغلاي ارغاي ገብረ ክርስቶስ ወድ ቢተው ጻንሒት ከሎናዩ አብናይ ሎም ጻንሒትና ብፍላይ ጉዳይ ማእሰርት ብርሃነ ገብረ ገርግስን ብርሃነ ድሕሪ ካብ ትንሰለስተ ወርሒ ጸንሕሉ ወታደራዊ ሪሃቢሊቴሽን ወጽዩ ዝተዛረቦም ነገራትን ተኣሳሲሩ ዝለዓሉ ነገራት ክመልዕሊና ብርሃነ ብፍላይ ሰለስተ ወርሒ ኣብ እስር ቤት ንኽጸንሕ ቀንዲ ምኽንያት ዝኾኖ ምስ ደደቢት ሚድያ ምስ ታርጌት ሚድያ ከምኡውን ምስ ኣረጋይ ገብረ ክርስቶስን ሃይለ ደደቢትን ዝነበረ ኩነታት መንባሩ ኣብ ገረብ ግባ ዝተባሃለ ሚድያ ቀሪቡ ሰፊሕ ዝበሃል ቃለ መሕትት ተካይዱ ነይሩ ብድሕሪኡ መልሲ ኣረጋይ እውን ይሰማዕና ኣረጋይ ምናልባት ኣብ مأسار برهانة إدني روديو أين ورون ويكسي غروا اللخصات كنت هاي مسؤول نيرون زر كعلنا نايم كابزو توساقي أب جوداي تجراي معلومات بيت مخرج خلال تجراي كاب قد على سمون جميرو كمل اسم قانون تجلس لهم دحري إن يخصم زنبر أخيبا حدش مع بعلتات بوجن حزب وين حرنا تجراي بقول طفنا مزيوم زركبوت إن يخصم أخيبا تخيلوا وسنة محلالي فهم قبل البريزيدنت جيزيوم محدار تجراي ليتران جنرال تحدث وردون حدش جدا 5 سنة برون تجلس لهم صوتهم بوجن هو حد غير زلوا سجمتات انتي مسؤولون عبي قصهم كزول قداتون كرينا صمدو حدا عمت مليء والله قدما حدا عمت بيلو بولنتاو فقاد تجارون إرتراويان استجمرة زي سناي ركب كلتيز بتاع حساب غير استجمرة قدوس حساب حدا عمت مليء والله أب حدا عمت قعزو انت عينت معبالتات رئيو ازقص امو فتنتاتك انتي مسؤولنا بزرزر النري اخوني كسام الزامر باتنا حبيركم تصنحوا لنا نابا غاش انا قدم مسغارنا چانالنا خبت تكتاتلو سبات
እቶም ልዕሊ 50% ማለት እውን 73 ሚእታዊ ሰብስክራይብ ከይገበርኩም ምትከታተሉ ዘለኹም ሰብስክራይብ ምግባር ቤተሰብ ታርጌት ሚዲያ ኮኑ ኢልና ክንዘኻኽረኩም ንፈቱ ኣረጋይ ጋሻና ኮይንካ ኣብ ስለዚ መጻኻ ኣዚና መስግነካ ኣነ ስለዚ ዓደምካኒ እዚ ከምስኪን ይደሊ ጽቡቅ ምናልባት ዓበይቲ ትኩሳታት ቀንዮም እዮም ኣብ ዝቐነ ተሓደ ናይቲ ብርሃነ ገብረ ገርግስ ምፍታሕ እዩ ነይሩ ምስ ብርሃነ ተኣሳሲሩ ዝለዓሉ ነጥብታት ብርክት ዝበሉ ነገራት ኣለዉ እሱውን ኣብ ሚድያ ቀሪቡ ንማእሰርቱ ቀንዲ ምክንያት ኢሉ ካብ ዝፀርሖም ሰባት ሓደ ንስኻን ዶክተር ሃይለ ራፋይነን ምዃንኩም ገሊጹ ነይሩ ናይ ብርሃነ ጉዳይ ንግዚኡ እውን ዝፈሞ ናብ ሓድሽ ምዕባለታት ህዝባዊ ሓርነት ትግራይ ነቶም ህዝባዊ ሓርነት ትግራይ ድሕሪ ናይ ኣክሱም ኣኼባ ተኸታተልቲ ስጉምትታት እናወሰደ መግለጽታት እውን እናውፅአ ከይዱ ድማ ሕዚ ንሌተናንት ጀነራል ታደሰ ወረደ እግድ ከም ዘንበረሉን ካብ መጋቢ 30 እንዳሓር ዝህቦ ሽመት ኮነ ዘውርዶ በዓል ስልጣን የለን ዝብል ነጥብታት እውን ኣልዒሉ ነይሩ እሞ ቅንያት ጊዜያዊ ምሕዳር ትግራይን ኣካይዳ ሕወሓትን ከመይ ንሪኦ ነለይ ካሎ ውዕል ፕሪቶሪያ ብወግዓዊ ካብ ዝፈርስ ዳርጋ 2 ዓመት ገለን ሓሊፍዎ እዩ ኣብይ ኣሕመድ ኩሉ ጥሒሽዎ እዩ ሌላውነት ናይ ትግራይ መሬት ብሓይሊ ወሪሩ ምስ ሓዘ ተፈናቀልቲ ኣይምልስን ምስ በለ ካብኡ ኣፍልጦ ናይ ውድብ ህዝባዊ ሓርነት ትግራይ ኣይምልስን ምስ በለ ካብኡ ናብ ትግራይ እዞም ናይ ሰብኣዊ ርዳእታ ዝበሃሉ ሂውማኒታርያን ኣክሰስ ምስ ከልከለ ኣብ ትግራይ ናይ ኢንቨስትመንት ምንቅቃሕ ከይህሉ ዝዓነወ ትካላት ናይ ትግራይ ናብ ሕውየት ከይምለስ ፍሉይ ዝኾነ ሓገዝን ምትብዓን ከይህሉ ማሕበራዊ ግልጋሎት ናብ ቦቱ ከይምለስ ዝዓነወ ትካላት ናይ ትግራይ ሞሊሱ ከይፅገን ትግራይ ናብ ሕውየት ከይትምለስ ብክሳድ ዓፅዩ ቀርቂሩ ዝሓዘ መንግስቲ ስለ ዝኾነ ንሱ ጥራሕ ንሕወሓት ኣይፈልጠክን ኢሉ ከፍርስ ንሓይልታት ምክልኻል ብስም ዲዲኣር ክብትን ከበተ ፅዋራት ክርከብ ብኦቢል ድማ ተጋሩ ባዕልና ንባዕልትና ኣባላሊዑ ትግራይ ብትንትና ከውፃ ብዘይ ኩናት ትግራይ ንምብታን ዝብል ኣጀንዳ ሒዙ እዩ ተወጊሱ ስለዚ ውዕል ፕሪቶሪያ ዝብሎ ካሊእ ኣብይ ኣሕመድን እቲ ናይ 4 ኪሎ ጉጅለን ዝብሎ ከዓ ካሊእ ኮይኑ ሕዚ ክልቲኡ ተፀራሪ ሓይሊ ኮይኑ ዘይስምዕማዕ ሓይሊ ሕዚ ብወገን ትግራይ ንሰላም ዓብዪ ሃንቀፍታት ተገይሩሉ ውድብ ህዝባዊ ሓርነት ትግራይ ደጋጊሙ ናብ ዓለም ማለት እዩ ተረኣዩ ብዘይፈልጥ መልክዑ ደብዳቤታት ውዕል ፕሪቶሪያ ይጥሓስ ኣሎ እሞ በጃኹም ሓደ ነገር ገበሩ እናተባሃለ ብተደጋጋሚ ብዶክተር ደብረፅዮን ኣቦ ወንበር ህዝባዊ ሓርነት ትግራይ ናብ ናይ ዓለም ትካላት ብዝተፈላለየ እዋን ደብዳቤታት ፅሒፉ እዩ እዚ ንውዕል ፕሪቶሪያ ንኸይፈርስ ካብ ዘለዎ ተወግሶን ተገዳስነትን እዩ ዝፍልፍል ስለዚ ውድብ ሕወሓትን ህዝቢ ትግራይ ንሰላም ውዕል ፕሪቶሪያ ሃንቆ ኢሉ ተፀቢጓ ስለ ዝነበረ ድሓር ብኦቢሉ ከዓኒ ሙሉእ ሰላም ክመፅእ ይኽእል እዩ ብናይ ፖለቲካ ልዝብ ኣጠቃላሊ ናብቲ ኩናት ዘእተወና ጉዳያት እውን ክፍታሕ ይኽእል እዩ ኢሉ ተስፋ ገይሩ ስለ ዝነበረ ብወገን ትግራይ ኩሎም ተገይሮም እዮም ከበተ ፅዋራት ተረኪቦም ዲዲኣር ተኻይዱ ኣብ ትግራይ ኩሉ በፂሑ ዝነበረ ፀገማት ፀይርካ ነትውዕል ሎሚ ፅባሕ ዝኾነ ይፍታሕ ይኸውን ዝሓሸ ነገር ዝኾነ ይመፅእ ተባሂሉ ካብኡ ናብኡ ከዓ ብሰላም ክንውድእ ዝብል መርገፂ ናይ ህዝቢ ትግራይን መርገፂ ናይ ውድብ ህዝባዊ ሓርነት ትግራይን ባህግን ድልየትን ስለ ዝነበረ ንሱ በቲ ህዝቢ ትግራይ ዝደለዮ በቲ ሕወሓት ዝደለዮ ኣይከደን ሽማግለታት ዓዲ ዓበይቲ ዓዲ ዝበሃሉ ተጋሩ ክሳብ ጠቅላይ ሚኒስትር ቢሮ ከይዶም የብሎም ኢኖሞ ንሕና ሰኣይና ገርና ሌላው መሬትና ተታሒዙ ዝተፈናቀለ ህዝብና ውሽጥን ኣብ ደገን ኣብ ተንዳ ይመውት ኣሎ መድሓኒት የለን ቀለብ የለን ማይ የለን መብራህቲ የለን ታይና በዲልና ክሳብ ክንዲ ኢሉ ናብ ጠቅላይ ሚኒስትር ቢሮ ተጓዒዙ የለካ ኣሎ ናብ ጠቅላይ ሚኒስትር ቢሮ ህዝቢ ናብ ዘለዎ ካትኸዶ እምበር ህዝቢ ናብ ዘለዎ ካትኸዶ ስኻ እምበር ህዝቢ ናባኻ መፅኡ ኣየብልን እዚ ኣብ ንጉስ እውን ኣብቶም ብስርዓት ሃይለ ስላሰን ብምኒሊክን እውን ኣይተርአየን ከምዚ ዓይነት ህዝቢ ትግራይ ንምንብርካኽ ህዝቢ ትግራይ ንምውራድ ንምሕሳር ተባሂሉ ክሳብ ናቱ ልዕልነት ናቱ ክብሪ ንምሕላው ተባሂሉ ህዝቢ ትግራይ ካብዚ ጫዓን ኢሉ ጌታቸው ረዳ ፅዒኑ ህዝቢ ትግራይ ዓበይቲ እነታት ወለዲ ብኣየር ተፃዒኖም ከይዶም
ንጠቅላይ ሚኒስትር ክልሙኑ ማለት እዩ ክሳብ ክንዲ እዚ መራሕቲ ሃይማኖት ከይዶም እዮም ኣይቅበለኩም ኢሉ ኣባይ ርቦም ካብ በሪ ነጋዶ ናይ ትግራይ ብተረጋጋሚ ከይዶም ኣብ እግሪ ወዲቆም ለሚኖም እዮም ክሰምዕ ይከኣል ስለዚ እቲ ናይ ህዝቢ ትግራይ ክገብሮ ዝኽእል ነገር ሕዝ እንታይ እዩ ውዕል ፕሪቶሪያ ይከበር ኢሉ ናብ ናይ መዋዕልቲ ኣካላት ደብዳቤ ካብ ምፅሓፍ ብሰላማውን ሕጋውን መንገዲ ንወደ እየ ኢሉ ሽማግለታት ካብ ምልኣኽ ብዝተፈላለየ መንገዲ ብኩሉ ተሞኪሩ ሕዚ ኣይሰምዕን ኢሉ ሕገ መንግስትና ኢትዮጵያ ከኽብር ፍቃደኛ ዘይኮነ ሓይሊ ሕገ መንግስቲ ክልላት ናይ ባዕለን ግዛኣት ኣለዎን ኣብ ናይ ባዕለን ግዛኣት ኮይኑ ዝኾነ ሕቶ ኣለኒ ዝብል ናይ ወሰን ሕቶ ኣለኒ ዝብል ይኹን ካልእ ናይ ዲሞክራሲ ናይ ፍትሒ ናይ መሰል ዓርሶ ውሳነ ሕቶታት ኣለውን ዝብል ሕጊ ናይቲ ሃገር ኣኽቢሩ እዩ ክሓትት ዝኽእል ሓደ ክልል ንሓደ ክልል ክወሮ ፌደራል መንግስቲ ደጊፉ ዝኣተወሉ ምክንያት ግን ኣብ ዝኾነ ዓለም የለን ኣብ ኣሜሪካ ሕዝስ ጆርጂያ ኣትላንታ ትበሃል ግዛኣት ወቅቲ ወራ خلاص ነቲ ሓንቲ ደጊፉ ነቲ ሓንቲ ክወቅዕ ማለት እዩ ከምኡ ዝግበርለ ኣብ መንጎተን ክልላት ኣፈላላይ ይሃሉ ኣይሃሉ ብዘይግድስ ቤት ናይቲ ሃገር ሕገ መንግስቲ ኢኻ ክተመሓድሩ ትኽእል ስለዚ ሕቶ ሃልኢኩም ሰላማዊ መንገዲ ይቕረብ ሌላው ግዛኣት መሬት ትግራይ ግን ብሓይሊ ወሪድካ መሓዝ ምዃዕ ናይ ፌደራል ሰራዊት እቲኻ ሰራዊት ንሱ እንደገና ካብ ኣሰራርሓ ካብ ሕጊ ወፃኢ ማህያ እናኸፈለ የተከዘዘብ ዝበሃል እናሰልጠነ ኣብኡ ዘለው ተጋሩ ብቋንቋም ከይዛረቡ ብቋንቋም ከይመሃሩ ብቋንቋም ፍትሒ ከይረኽቡ ሃይማኖቶም ብናፃነት ከየምልኹ ተፈጥራዊ ሃፍቶም ፀጎኦም መሬቶም ንብረቶም ብምሉእ ተራስዩ ኣብ ከቢድ ዝኾነ ፀልማት ኣብ ዘለሉ ህዝቢ ትግራይ ካሊእ ምርጫ የብሉን ማለት እዩ ካሊእ ምርጫ ስለ ዘይብሉ ሕዚ እንታይ መፅኡ ትውዕል ፕሪቶሪያ ዕላዊ ፈሪሱ እዩ ህዝቢ ትግራይ እንታይ ይግበር ህዝቢ ትግራይ ናይ ግድን መርሓ ስለ ዘልዮ ብ2.8 ሚልዮን ዝመረፆ መንግስቲ ኣለዎ ቤት ምክሪ ኣለዎ ስለዚ ሓደ ስቴፕ ንሱ ክምልስ ክኽእል ኣለዎ ስማ ግዜ ሓሊፉ እዩ ማለት ግዜ ሓሊፉ ዝበሃል ነገር የለን 5 ዓመት እዩ ነይሩ ትመረፃ ን5 ዓመት ከገልግል እዩ ተቢሉ 5 ዓመት ከዓ ሓሊፉ እዩ ዝብሉ ነጥብታት ይለዓሉ እዮም ኣብኡ ሲምፕል እዚ በቃ ዘም ፖለቲካ ንፈልጥ ኢና ዝብሉ ናይ ፖለቲካ ጨለታት ዘውግዕዎ ወግዒ እዩ ምርጫ ትመርፅ ክነግረካ ናብ መረፃ ተኣቱ ሰላማዊ ሃዋሃው ክህሉ እንተሎ እዩ ሕዚ ናይ ሰላማዊ በሪ ብምሎም ተዓፅዮም እዮም ካሊእ ምርጫ የብልካን ህዝቢ ትግራይ ካሊእ ምርጫ ይብሉ ሰላም ትዝኸውን ነይሩ ኩለን ፓርቲታት ተኣኪበን ህዝቢ ይፍረደና ኢለን ናብ መረፃየን ክኣትዋ ነይረን ሕዚ ከምኡ ዘግብር ነገር የለን ካልኣይ እቲ ናይ ፌደራል መንግስቲ መረፃ ንኸይትገብር ነቲ ሓደ ሰሪዘካ ኣለኹ ነቲ ሓደ ከዓ ናይ ወረዳ ናይ ጣብያ ሕዚ ናይ ጣብያ ምሃብ ጀሚሩ ኣሎ ናይ ጣብያ ተንቤን ዝበሃል ሓደ ፓርቲ ምሃብ ጀሚሩ ኣሎ ሰብዓ እንደርታ ዝበሃል ከምኡ ወጊራት ፓርቲ ዝበሃል ከምኡ ቀኒ ከዓ ናብ ጣብያ ክወርድ እዩ ናይ ጣብያ ዓራቶ ናይ ጣብያ ግዛዕ እናተባሃለ ክወሃብ ማለት እዩ ትግራይ ንምብታን እዩ ዝሰርሕ ዘሎ ናይ ፌደራል መንግስቲ ስለዚ ኣብዙ ንሕና ነባር መንግስቲ ኣለና ነባር ቤት ምክሪ ኣለና ክፈርስ ዘይነበሮ ብሴራ ዝፈረሰ ቤት ምክሪ ካልኣይ ሕጋዊ ዝኾነ መንግስቲ ኣለና ናብኡ ክንምለስ ኣለና እዩ እቲ ካሊእ ግዜ ሓሊፍዎ እዩ ዝበሃል ነገር የለን ንኣብነት ናይ ወረዳ ቤት ምክሪ ናይ ከተማታት ቤት ምክሪ ክንደይ ዓመት ገይሩሎ ልዕሊ 10 ዓመት ዋይ ንምንታይ ኩነታት ስለ ዘይተመቻቸወ እዩ ናይ ወረዳ ናይ ከተማን መረፃ ክትገብር ኩነታት ስለ ዘይፈቐደ መረፃ ኣይተኻየደን መን ይቕፅል ኣሎ ንሱ ይቕፅል ኣሎ ንሕና እውን ናይ ክልል ቤት ምክሪ መረፃ ገይርና ሕጋዊ ኣቂምና ኢና ብመሰረት ሕገ መንግስቲ እዩ ቆይሙ ኣብ 5 ዓመት እያ ትብል ኣብ 5 ዓመት ህዝቢ ትግራይ ዝመረፆ ቤት ምክሪ ኣብ 5 ዓመት ዝመረፆ መንግስቲ እዩ እቲ መንግስቲ እሱ ካብ 5 ዓመት ይሓልፍ ኣሎ ካሊእ ዘረባ የስ እዎ ይሓልፍ ኣሎ እሞታይ ንግበር ሕዚ ናብ መረፃ ንኸይንኣቱ ካብዚ ንላዕሊ ፀላእ መፁ ትግራይ ሓደጋ ተደቂኑዋ ስለዚ ምንባር ናይ ምንባር ሕቶ ይዓብስ ወይ ናይ መረፃ ሕቶ ናይ ምንባር እዩ ዝዓቢ ህዝቢ ትግራይ ንክነብር ንክምክት ረዚስ ክገብር ምስ ፀላእቱ ክገጥም ትምርጫ ክውንዘፍ ኣለዎ
تمرقيا تونزي فصنحيو مختنا نود مختم سودانا ግን immediately ናፍታ ናመረፃና አጡ ማለት እዩ ስለዚህ ግዜ ሓሊፍዎ እዩ ከምዚ ኮይኑ እዩ ከምዚ ዝነበረ ገረመለ ዝበሃል ናይ ንጌታቸው ሴራ ናይ ጻርቃን ብሽርሕን ተንኮልን ዝፈረሰ መንግስትና ክምለስ እዩ ዘሎ ኣብይ ኣሕመድ ኩሕዚ ምርቃ ዝገብረሉ ኩነታት እንድሕር ዘሎ ኮይኑ ኢትዮጵያ እውን ሕዚ መረፃ ኮይ ትገብርን ፋኖ ናጠንከረ እንድሕር ከይዱ ከምቲ ዝሓስቦ ዘሎ ብትግራይ እውን ኩናት እንድሕር ወሊዑ بعفار نحتولي بمشاكل جموز نحتولي كوني إثيوبيا ناكوينات تاعت سلزلا ناقد أنت حزب مريض نيري زول بارتينا أورمو بلتقنا قجلة أنا خطر يخفلي سلزي أمرا ساتخاطر ذا كامبر كل جزية نحر حقه كسوي يوصيه ولا تحقق من قصير لك الله لتجارب الحزب يخون كنت تحقق من قصون تتصع وكان زين أي وعرف بريتاريا بهالبعلو زفرسه ولا نهز سجاي دي تأكم تخوين حاجة من قص ولا تفرسه حاجة تتحسهم صورهم لك أنا جدا نهز سجاي نحزي طعم خوينهم نهز سجاي طعم تخوينهم سلام زم تركات تخوينهم استبليت نحر درجة تخوينهم جد نسوم كتاخرهم جدني ስለዚህ ህዝብ ትግራይ እናሃለቀ ከም ህዝቢ ነበረሰ ኣብ ወረቐት ዝተጻሕፈ ሕጊ ከኽብርለኒ ኢልካ ኣብኡ ግዕትዕት ምባል ኣብኡ ግዜኻ ምጥፋእ ኣየድልን ስለዚ ሕዚ ውድብ ሕወሓት ከም ፓርቲ ዝኸድዎ ዘለዉ ብፍጥነት ደረጃ ዝኸድዎ ዘለዉ ናይ ምፍጻምን ናይ ምግባር ዓቕሞምን ተኣምር እዩ ዝበሃል ኣብ ሕወሓት ተረእዩ ዘይፈልጥ እዩ ኣብ ኣኽሱም ኣውቶማቲካል ወሲኖምስ ቀፂኖም ናይ ሓይልታት ምክልኻል ኣመራርሓ እንደገና መሾም ኣውቶማቲካል ተኣኪቦም ሪኦም ኣብ ሓፂር ግዜ ወሲኖም ላዕለዋይ መሪሕነት ካድረ ናይ ሓንቲ መዓልቲ ፀዊዖም እንደገና ሓንቲ ኮንሳስ ወፂሖም እንደገና ኣብ ሓንቲ ምርዳእ ወፂሖም ቀፂሉ ሕዚ ናብ ህዝቢ ወሪዱ ከዓ ትባሊ ብትግራይ ደረጃ እታ ግዜኦም ምሕዳር ዘመሓድራ ዝነበረ ትግራይ ብሓንቲ ፀሓይ ማለት እዩ ብሓንቲ ፀሓይ ከምዚ ዓይነት ኣፈፃፅማ ከምዚ ዓይነት ፈጣን ዝኾነ ስርሒት ብሱር ተሪኡ ኣይፈልጥን ስለዚ ትማሊ እንድሕር ኢኻ ኮንካ ህዝቢ ትግራይ ክመክር ይውዒሉ ስለ ትግራይ እንታይ ንግበር ዝብል ኣማራፂ የለውን ህዝቢ ትግራይ ጥፍኣት ኣብ ዝዋኑ ተደቂኑሉ ስለ ዘለ ደርጋውያን እንደገና መሾም ከጥፍእዎ ይህንደሉ ስለ ዘለው ካብ ጥፍኣት ንምድሓን ህዝቢ ትግራይ እንታይ ንግበር ዝብል ትማሊ ብሓደ ድምፂ ኣብ ሓደ መዓልቲ ህዝቢ ትግራይ ብዝተናበበ መንገዱ ነባር መንግስትና መልሱልና ነባር ቤት ምክሪ መልሱልና ኢሉ ውሳነ ኣዕሪፉ ኣሎ ተወዲኡ ሕዚ ሕወሓት ብፍጥነት ቤት ምክሪ መሊሱ ሕጋዊ መንግስቲ ምጥያሽ እዩ ድሕሪ እዚ እንታይ ክገብር ኣብይ ኣሕመድ ናብ ወራሪ ይኸኣቱ ዓቕሚ ሃልይዎ ናብ ወራሪ ይኸኣቱ ኣጠቃላሊ ኢኮኖሚ ናይ ኢትዮጵያ እቲ ኣብኡ ስኢሉ ጠንበሽ እናበለ ዝመፅእ ዝነበረ ነዳጅ ስኢሉ ጠንበሽ እናበለ ናይ ንግዲ ኣቑሑ ግዛዕ ምፅዓት ዝሓልፍ ዝነበረ ስኢሉ ሙሉእ ብሙሉእ ማይ መብራህቲ ማይ እኳ ሽግር የብሉን መብራህቲ ምናልባት እውን ምስ ኢትዮጵያ ኮኔክት ኮይኑ ስለ ዝነበረ ከምኡታት ካብኡ ባንኪ ግዛዕ ምፅዓት ክዓፅዎ ይኸውን እዩ ካብ ህዝቢ ትግራይ ስለ ዘይዓፁ ግስም የብሉ ህዝቢ ትግራይ ካልእ ኣመራፂ ክርኢ እዩ ማለት ሻው በሩ ካሊእ ክርኢ እዩ በተዓዳዳጊ ገንዘብ እውን ኣማራፅታት ክርእዩ ብተረጋጋሚ ክንዘረበሉ ፀኒሕና ኢና ሕጋውነት ዝበሃል ነገር የለን ካብ ህዝቢ ዝዓቢ ነገር ስለዚ ኣሎ ህዝቢ ንክጠፍእ እንድሕ ተፈሪድሉ እንተስ ናቕፋ ይኹን እንተስ ዕምላ ይኹን እንተስ ዝኾነ ይኹን መተዓዳዳጊ ገንዘብ ትግራይ ዋላ ይኹን ዋላ ብር እውን ይብለካ ኣለኹ ዋላ ብር ንባዕሉ እውን ብር እውን ክሰርሕ ኣለዎ ናቕፋ ክሰርሕ ኣለዎ ናይ ሱዳን ፓውንድ እውን ክሰርሕ ኣለዎ ዋላ ካሊእ ገንዘብ እውን ይብለካ ኣለኹ ንህዝቢ ትግራይ ዘድሕን ኢኮኖሚ ናይ ትግራይ ሰስተነብል ዝገብር እንድሕር ኮይኑ ንህዝቢ ትግራይ ንመተዓዳደጊ ዝጥቀመሉ ተኮይኑ ካብ ፀበባን ካብ ጭቆናን ዘውፅኦ ተኮይኑ ንህዝቢ ትግራይ ዝጠቅም ኮይኑ ክሳብ ዝተረኸበ ኩሉ ክግበር ኣለዎ በስ ቀደስ ዝበሃል ነገር የለን ልዕላውነት ጥሒሱ መሬትና ብሓይሊ ወሪሩ ህዝብና ኣፋናቂሉ ህፃውንቲ እናረገፉ ዓበይቲ እናረገፉ ብጥሜት ብሕማም ህዝብና እናረገፈ ካብ ምርጋፍ ንላዕሊ ካሊእ ነገር የለን ሕጊ ተውፅኦ ህዝቢ ክተመሓድረሉ እዩ ዓዲ ክተልምዐሉ እዩ ንሱ እንድሕር ዘይፍፀም ኮይኑ ውድብ ሕወሓት ሒዝዎ ዘሎ መንገዲ ቅቡል ሕጋዊ ስለ ዝኾነ ንሱ ብፍጥነት ክስራሕ ኣለዎ ኣብ ሓፂር እዋን ከዓ መንግስቲ ሕጋዊ መንግስቲ ኣብ ትግራይ ይፋ ክኾን ኣለዎ ህዝቢ ትግራይ ናብ ሕጊ ክኣቱ ኣለዎ ፀጥታ ናይ ትግራይ ክመዓራር ኣለዎ ማንም ቀጣፊ ሰብና ነገደ ዝውዕል ማንም ቀጣፊ ፍትሒ ናዛብዕ ዝውዕል ማንም ብስም ዲሞክራሲ ብስም ፍትሒ ብስም ግዛዕ ምዛዕ እናተፃረፈ ዝውዕል ኣብዚ ኮነ ይሆን ናይ ጨርቀን ሚድያ ትባሃል ኒሃ ከውዚ ከፊታ ንውድብ ህዝባዊ ወያነ ሓርነት ትግራይ ንህዝቢ ትግራይ እናዋረደት ትውዕል ጠልቆምቆም ዝብል ቆልዑ እዚ
ተኣኪቦም ትግራይ የፍርስዋ ኣለዉ ክጥረጉ እዮም ዘለዎም ሕጊ ዝዓምዛ ግርምር ዝበሃል ነገር ኣይሰርሕን ሕጊ ብየንድ ህዝቢ ድሕሪ ህዝቢ ከዓ ሕጊ ተምፅእ እምበር ህዝቢ ከናጠፈ ህዝቢ እናበረሰ ህዝቢ ተበቲኑ ሕጊ ዋት ዳዝ ኢት ሚን ከምኡ ዝበሃል ነገር የለን ስለዚ ኣብዚ ዘለዉ ናይ ኣብዪ ኣሕመድ ከደምቲ ናይ 4 ኪሎ መገልገልቲ የብለካ ዘለኹ ናይ ድሕረት መጋበርያ ህዝቢ ትግራይ ብኸባቢ ዝብትንዎ ዘለዉ ኣቃጠርትን ናይ ድሕረት መሳርሒ ፀሪግካ ፀጉዖ ሕ ዘለዎ ትግራዋ እየ ዝበለ ኣብ ዓፋር ሸፊት ኣለኹ ኣብ ኣዲስ ኣበባ ተሓቢኡ ኣለኹ ኣብ ወፃእ ኮይነ በቃ ፕሮፓጋንዳን ፖለቲካን ይሰርሕ ኣለኹ ዝብል መስሊ ዝኾነ ሓይሊ ጠጠው ከብል ኣለኹ ሕዚ ጉዳይ ትግራይ ኣጀንዳ ናይ ኩሉ እዩ ህዝቢ ትግራይ ክህሉ ኣለዎ ዝብል ቅድሚያ እዩ ሌላውነት ናይ ትግራይ ክክበር ኣለዎ ቅድሚያ እዩ ሰብኣዊ ርዳእታ ቅድሚያ እዩ ማሕበራዊ ግልጋሎት ቅድሚያ እዩ እዚ ምስ ኣረጋግዓና ካብኡ ሕጋዊ መረፃ ይገበር ተባሂሉ ሕጋዊ መረፃ እንተስ ወልደማርያም ይምፃእ እንተስ ኺዳነ ኣመነ ይምፃእ እንተስ ሕወሓት ትቕፅል እንተስ ባይተና ይምፃእ እንተስ ግዛዕ ምዛዕ ይምፃእ ሻው ጉዳይና ኣይኮነን ምክንያቱ ትግራይ ተዋሒሻ እያ ናይ ባዕላ ፀጥታ ኣለዋ ዶም ናይ ትግራይ ውሑስ እዩ ንህዝቢ ትግራይ ዝጭፍጭፍ ንህዝቢ ትግራይ ዘጥፍእ ሓይሊ የለን ሻው ዝኾነ ህዝቢ ይኮነኒ ዝበሎ ኣካል ሻው ናብ መሪሕነት ይመፅእ ሻው ክትዕ የለን ዝኾነ ትግራዋይ ክምረፅ ይኽእል ሻው ሕዚ ግን ኣብ ሓደጋ እዋን ኣብ ዘለናሉ ኣነ እንተ ዘይሃልየ ወላ ትግራይ ትጥፋእ ኣነ ስልጣን ነንሶማራ ትማልታ ይብሉ ነይሮም ተኣኪቦም ያኢ ነንሶማራ ንህዝቢ ትግራይ ተቆርቂሮም ካብ ሃፍቶም ካብ ፎቆም ካብ ገንዘቦምስ ህዝቢ ትግራይ ኣብ ፀበባ እዩ ዘሎ ኣብ ፀገም እዩ ዘሎ እንታይ ዳ ኮንካ ወፅካ ዳ ህዝቢ ትግራይ ተበቲኑ እኒሄ ዘይትብል ህዝቢ ትግራይ ይፈርስ ኣሎ ኣብዪ ኣሕመድ ንሱ እንዲ ናብ ስልጣን ኣምፅዎ ንኣብዪ ኣሕመድ ንሱ እዩ ንኣብዪ ኣሕመድ ናብ ስልጣን ኣምፅዎ ህዝቢ ትግራይ እንታይ ጌርካ ትውድድ ኣለካ ልላው መሬት ዝልቀቀሉ ዘይብሎ ተፈናቀልቲ ይመለሱ ዘይብሎ ሕጋዊ ምምሕዳር ናይ ግዝያዊ ምምሕዳር ናብ ምዕራብ ይእቶ ዘይብሎ እርዳታ ኣይትኸልክልን ነዳዲ ኣይትኸልክልን ጥረ ገንዘብ ኣይትኸልክል ማሕበራዊ ግልጋሎት ኣይተናውፅ ፀጥታ ናይ ትግራይ ኣይትረብሽ ዘይብሎ እዚኦም መስልያት ንህዝቢ ትግራይ ዘይኮኑ ከምቲ ጀነራል ምግበይ ዝበሎ እንኳን ንህዝቢ ትግራይ ከለላ ክኾንዎ ደጎልና እንዳቦኦም ዘይሕሉ ካብ ጠንካራ ከልቢ ንዕኦም ጠንካራ ከልቢ ናይ ገዛ ከልቢ ይወልጦም ኢለ ዝሓስብ ደጎል ገዝኡ ዝሕሉ ጥሪቱ ዝሕሉ ዋንኡ ዝሕሉ እዚኣቶም መስልያት ከደምቲ እዮም ስለዚ ውድብ ሕወሓት ትኾረ ዘለ ሕጋውን ዲሞክራሲያውን ህዝቢ ትግራይ ዝተቐበሎ ኣተሓሳስባ ስለ ዝኾነ ብኡ ክቕፅል ኣለዎ ይኽለካ ድል ጽቡቅ ናብ ጉዳይ ጀነራል ታደሰ ወረደ ንምፅእ ሌተናንት ጀነራል ታደሰ ወረደ ድሕሪ መጋቢት 30 ስልጣኑ ከም ዘብቅዐ ብዝተፈላለዩ መንገድታት ይግለጽ ነይሩ ሕጋዊ ቅቡልነት ዘለዎ ስልጣኑ ከም ዘይኮነ ድሕሪ መጋቢት 30 ምፍላጥ ይከኣል እዩ ምክንያቱ እቲ ግዝያዊ ምምሕዳር ትግራይ ብክልተ ዝተስማዕምዑ ኣካላት እዩ ተመስሪቱ ብህዝባውያን ሓርነት ትግራይን መንግስቲ ፌደራልን ሶ ካብቶም ዝተስማዕምዑ ኣካላት ኣነ ብግዝያዊ ምምሕዳር ትግራይ ቅፅልን ስልጣን ሌተናንት ጀነራል ታደሰ ወረደ ክነዋሕ እውን ኣይፈቅድን ምባሉ ስዒቡ ሕወሓት ቅቡልነትን ሕጋውነትን እቲ ጀነራል ኣብኡ እዩ ዘቋርፅ እንተኾነ እቲ ጀነራል መንግስቲ ፌደራል ንሓደ ዓመት እናውሕለ እዩ ሕዚ እውን ኣቦታ ኣለኹ ኢሉ እንዳገለጸ ዘለሉ እዋናት ሽመትን ምውራድን እውን እናሃበ ዝቐፀለሉ እዋናት ብወገን ሕወሓት ድሕሪ መጋቢት 30 ብፕረዚደንት ግዝያዊ ምምሕዳር ትግራይ ዝወሃብ ሽመት ኮነ ምውራድ ቅቡልነት የብሉን ሕጋውነት እውን የብሉን ኢሉ ኣብ ልዕሊ እቲ ጀነራል እገዳ ኣንቢሩ ኣሎ እዚ ከስዕቦ ዝኽእል ሓደጋታት ይህሉ ዶ ምናልባት ምስ ተቐዲሙ እንተነኺእኹምኒ ትራጀዲ ክፍጠር ይኽእል እዩ እንተነኺእኹምኒ ካሊእ ደም ምፍሳስ ኣብ ትግራይ ክኽሰት ይኽእል እዩ ዝብሉ ዘረባታት እውን ስለ ዝነበሩ ንህዝብና ካሊእ ተወሳኺ ሓደጋ ሒዙሉ ይመፅእ ዶ ጌጋ እዩ ዝብል እምነት ኣለና ኣነ ጌጋ ዝብሎ ታመሲልካ ሌተናል ጀነራል ታደሰ ወረደ 30 መጋቢት ስልጣኑ ኣብቂዓ ካብኡ ንድሓር ዝኾነ ስራሕ መንግስታዊ ስራሕ ክሰርሕ ይኽእል ዝኾነ ዓይነት መንግስታዊ ስራሕ ክሰርሕ ይኽእል ሕወሓት ስለ ዝሸመቶ እውን ክሰርሕ ይኽእልን ምክንያቱ ፌደራል መንግስቲ ስለ ዘይተቐበሎ ፌደራል መንግስቲ ሸይምዎ እውን ሕወሓት እንድሕር ዘይተቐበላ ዝኾነ ስራሕ ክሰርሕ ይኽእል ናይ ክልቲኦም ናይ ተዋዓልቲ ኣካላት ናይ ስምምዕ ውፅኢት እዩ እንድሕር ኢልና ኮይና ክልቲኦም ድሕሪ ተስማሚዖም
كلتيهم كسر حوات زي خيلهم نسو تطوي يخبل زلوا قنعنا زلوا ما راح تزخوني حسوا كاو زي تصبوا ماتي زي كم تزولا وعلون دارجع عدم نسو تزودلو نهز تقرأ فتحي ديمقراطي معرنت مدواون بهراون قانا نهز تقرأ نمنقاف كاو زوداويان نقصاويان وتهدراويان جزاتي من محدارات قالوا لي علم اسنته عبره خليفه حزي نتي الملك عيسى على صلى زخوننا عكايدا تمارس بعلو نحزرق ما خاينو تمارس كان ابقاي حقيو ادسا نبرات كله يخلي انا حاونا ايانا انكا هالو يزول جين اتي هافت النبرات نسو كاف حزب تግራይ يعبلي ولا دليتو تزهلوكو حزب تግራይ ايكو هافتو ناي تادس هافتي ناي حزب تግራይ كساب زهالو دلا يخركب يخلي تزورو زلفو كون يخيل ገንዘብ كون يخيل ناي لجير منبر ماكينان كون يخيل سلطان كون يخيل كله خرخو يخيل نحزب تግራይ حيجو نحزب تግራይ كساب زغلغله نحزب تግራይ يلو علميو سلا زقاصله كله ايسونا حتى ناي تغارودو يملسلو حتى ناي تغارو خبرلو يسرح له يعتاونا نظر او كله يخيلي ولا شعنو نو زي ولا شو زي طف كم تግራይ يعب خوزم انا ايش تمال وعلو نعزز فنجنا رقصو سسو هصام تقلعو تግራይ هاجر كتكون يا حزب تግራይ كفرس يقولن حزب تግራይ كطف يقولن انا نحلو خنك تكتل يبلان كدفر يبلان يلو هيوت زهاوي بناتو تئذاز قاو يعبي ان كان كل من سيرقيفو ناي حارن كلتن هيوت نون هيوت يعبي خمنا يتحدث النبرات ناي حادث هيوت يلقالو ناي حادث سب هيوت يعبي خمنا يتحدث النبرات بالنبرات نحسو بسلطان نحسو حزب تግራይ مጫወት ገበጣ خغورو ግን ትክክል ይኮን ስለዚህ ታደሰ ተጋጊሎ حزو ናይ መሸን ይዝብላን ጠጠው ይልሐሲው አነ ካብ ናይ ህዝብ ትግራይ ያተሓሳስባ ካብ ጎን ህዝብ ትግራይ بزخون عايت ملكعي سندر إلى حنت نجارون كسر حكي لنيلو خصن كقدلو كاوزي حالف كاجن حزب جورة ده لكن تفكر يكون ما يخصم يونيفرسي لكيرر زخانة سولومون دكتور سولومون خدانة أب بيرا ركبن أب بيرا كوميونيكيشن ركبن زلسة أو قاعدين ناس حالسة خلت اللي بدأ بصحيفه خلت ملحس مالتي مجمرتها حق خبرته تنقصعشو خلاي حق رجيج እንደገና مشو دعاي حساب زغلغلني ولا دليت يقبريلو مليشو الحريق حكونكا تادسو خمزي ولا تادسه بقى حرقه خفطر يولا غزع ولا نار طلع يلطف نير كما قالوا سلا لطف نعو سلا زغلغلسي حق دهن هنا بالكادو لعلنا تقدر تخبرها كلاي وقعت تقارلتي او اواش زلو حكمنا زلو تقارلتي محكم سينهم بقع مجلس سينهم ترانسبورت سينهم ناتا ساقيو نبيراتات ناي 3 مليون ناي 2 مليون اقحو عدقالك تئزاز مهب كميدي يحسب ገንዘብ ተገኒ ናይ ትግራይስ حزق حتعدك هيودا يعبن دقو زي يحكملو دقو كيم زيو بناتو تزاز السسن كله سوق اوكي نعم صبوق مقو زي يقروا لهم نعم صري ماي زي يقروا لهم نعم ترانسبورت زي يقروا لهم نعم حكمنا زي يقروا لهم تخوي هذه عبيراتات مالتي زخونه دنبي زع صديق تواهيلو نلقير تواهيلو يقر مكاي نلقير بيرة تواهيلو تقرأ شيء حزس عطعي ملاس ناي حلافي بيرو كمالخع ناي 3 مليون ناي 3 مليون او عدك موسخع ناي وصاي مود سبا نخركا 1 مليون 2 مليون نخندي وقعتي يحكم 1 مليون 2 مليون اوزي تفناقيلو
ኣብ ተንቤን ዓዲግራት ኣብ ኩለን ከተማታት ትግራይ ዘሎ ኣክሱም ዓድዋ ሽረ ዘሎ ዝተፈናቀለ ብጥሜት ዝረግፍ ዘሎ ህዝቢ ንዕኡ ህይወት ምትራፍ ኢሉ ዓዲካ ንዕኡ መሃብ ኣይምረጥ ንሓደ ሰብ ወንበር ተባሂላስ ክንድዚ ሚልዮን ዝኣክል ኣቑሑ ትዕድግ ከመይ ድዩ ዝሓስብ ትግራይ ከፍርሳ ድዩ ዝሓስብ ህዝቢ ትግራይ ክጠፍእ ድዩ ዝሓስብ ሕዚ ከዓ ሹመት ይህብ ሹመት የልዕል ካቢነ ክእክብ እየ ይብል ከምዚ ዝረኣኻዮ ናይ ኢማሓት ናይ ኤጀንሲ መራኸቢ ሓፋሽ ቴሌቭዥን ትግራይ ተጋድላይ ኣባዲ ገብረስላሴ ሸሙስ ወርሒ ኣብ ዘይመልእ ኣልዕልዎ እንታይ ስለ ዝበሎ ተማኮ ዝበሃል ኒሆ እዚ ዕድመ ልክዖም ከም ቁርዲድ ህዝቢ ትግራይ እናመጠጡ ክነብሩ ዝደልዩ ኣብ ናይቶም ምምሕዳር ህዝቢ ትግራይ ድኽደኽ ኣቢሎም ኣድክዮም ናይ ርዳእታ ናይ ሰፍትኔት ተቐባሊ ገይሮሞ ኣብ እዋኖም ህዝቢ ትግራይ ፍትሒ ክስእን ዲሞክራሲ ክስእን ህዝቢ ትግራይ ክዋረድ ገይሮም ንባዕሎም ግን ስልጣን ከይተቐርዮም መኪና ከይተቐርዮም ፅቡቕ ገዛ ፅቡቕ ግዛ ምዛዕ ከይቐርዮም ካብ ሙቸት ከይቐርዩ ንዓና ዝከናኸን ንድኹማን ዝከናኸን መንግስቲ እዩ ክመፅእ ዘለዎ ኢሎም ዝቃለሱ ኣለዉ ንሃለቃ ፀጋይ እንተኽለወይና ሰፋ ነባይ ወሉ እዚኣቶም እዚ ንዓና እንድሕር ከምዚ ገርኩም በቃ ሚልዮናት እናመደብኩም ንሕና ሙቸት ክንነብር ክሳብ ዕለተ ሞትና ኣብ ሙቸት ክንነብር ተዘይገርኩምና ክስቶ ይትኸውንን ክስቶ ንዓ ክስቶ ንክኸውን ክስቶ ከምዚ ክኸውን ኣለዎ እናበሉ መግለፂ ዘየውፃና እሞ ከዓ መግለፂኦም ንዓና ጠውርና ኣላዓሉና ማለት እዩ ናይ ድኩማን መጠወርያ ማለት እዩ መንግስቲ ክሳብ ዝመፅእ ቃልሲ ናይ ነቋርፅን ኢሎም ከይዶም ንሕናሲ በቃ እቲ ናይ ሕወሓት ትኸዶ ዘላ ቤት ምክሪ ይመለስ ዝብል መንግስቲ ይጣይሽ ዝብልስ ንቃወሞ ኢና ምክንያቱ ናትና መሰል ክድፋእ ስለ ዝኾነ ክሳብ ሕዚ መሃያ ዝቕበሉ ከም ዘለዉ ክሳብ ሕዚ ዓጀብቲ ዘለዎም ሰባት ከም ዝነበሩ ብጌታቸው ትፈልጥ ዳ ተማኮ ተባሂሎም ተሰናዊቶም ናብ ግሊ ስራሕኹም ክኢሉ ብደገ ኮይንኩም ሓግዙ ተባሂሎም ዝተሰናወቱ ዕድመ ልክዖም መራሕቲ ክኾኑ ዝደልዩ ሓለፍቲ ተመዲብዎም በጀት ተመዲብዎም ዘመሓድሩ ነበየሉ ክሳብ ሕዚ ዓጀብቲ እኮ ነይሮሞ እዮም ፍሉይ ጥቕሚ እኮ ነይርዎም እኒ ሃለቃ ፀጋይ እኮ ናይ ኢፈርቲ ግዛዕምዛዕ ኮይኖም እኮ ብሚልዮናት እኮም ዝሓፍሱ ነይሮም እኒ ተድሮስ ሓጎስ ይኣኽለኩም ደጊም ህዝቢ ትግራይ ኣሎ ካሊእ መሪሕነት ናይ ሕዚ ኣሎ ንሱ እዩ ክርከበኩም ዘለዎ ሓድሽ ትውልዲ ክርከበኩም ኣለዎ ትባል ተለይ ትሕመቆም ናብ ደቆም ከሸጋግርዋ ሕዚ ወዲ ኣባር ዘሞ ለይቲ ቀትርን ዝዓፍር ዘሎ እኮ ኣቡን እንኡን ህዝቢ ትግራይ ቀጥቂጦም ረጊፆም ከም ልደቶም ኣመሓዲሮሞስ እንደገና ንሱ እንደገና መች ክገዝአና እኮ እዩ ብመጉዚት እኮ እዩ ብደም ወዲ ኣባር ዘሞ መዘክር ዝበሃል መፂት ትግራይ ከመሓድር እኮ እዩ ሕዚ ኣባር ዘሞ ህግ ዝብለ ኣይተሓዝን ህዝቢ ትግራይ ክሳብ ክንድዚ እዮም ንዕቕዎ ስለዚ ኣባር ገብረስላሴ ንሱ ይሕልፍን ናይ ተባኮ ናይ ግዛዕ ምዛዕ ዝበሃል ኣይሕልፍን ስለ ዝበሎ ኣልዕለካ ኣለኹ ኢሉ ኣባይ ርዎ ኣምባገነን እዩ ከምኡ ይግበን ውድብ ህዝቢ ወያነ ሓርነት ትግራይ 50 ክድመር ሓደ ቦታ ዝሓዘ ከመይ ጌርካ ስኻ ሓፍከፍ ክተብሎ ከመይ ጌርካ ትፅቕል ስለዚ ግሱ ገይጋ እዩ ከምኡ ገይሩ ኣልዕልዎ ኣሎ ሕወሓት ኣነ ደብዳቤ ተፃሒፉ እዩ ዝበሃል ስራሕ ፈፃሚ ግን ተኣኪቦም ከም ዝወሰኑ ሓበሬታ ኣለኒ ጠጠው ኣበል ኢሎም ኣለዉ ክወርድ ድማ ክወርድ እዩ ተወዲኡ መጋቢት 30 እኮ ኣውቂዕ ወሪዱ እኮ እዩ ብዘይ ሕጋዊ መንገዲ ስልጣን ክጭብጥ የኢሉ ይዕግርግር ዝብል ዘለኒ ውስናት ሰባት በፃብዕቲ ዝቁፀሩ ኣብ ፖሊስ ኮሚሽን ዝተሰግሰጉ በፃብዕቲ ዝቁፀር እየ ዝለካ ዘለኹ ነቲ ትካል ይኾንኩን ትካል ፖሊስ ህዝቢ ዘገልግል ዘሎ ብዘይ መሃያ እንዲያም ካብ ዝሕዝነካ ፖሊስ ትግራይ መሃያ ከይተኸፈሎ ን2 ወርሒ 3 ወርሒ ከውዱ ተሓሊጉ ብጥሜት ህዝቢ የገልግል ኣሎ ይሕሉ ኣሎ ኣብ ውሽጢ እቲ ፖሊስ ተሰግሲኮም ኣብ ኮሚሽን ፖሊስ ዘለዉ ናይ ድሕረት መጋበርያ ናይ ብሄራዊ ጥልመት መጋበርያ ዝኾኑ ውሑዳት ብደረጃ ሓላፍነት ዝተቐመጡ ሰባት ግን ንዕኦም ተኣሚኑ እዩ ስልጣን ብዘይ ኣግባብ ንክጭብጥ ንህዝቢ ትግራይ ረጊፁ ከመሓድር ራእሲ መንገሻ ክኸውን ወኪል ናይ ሃይለ ስላሴ ክኸውን ወይ ከዓ ከምቲ መንግስቲ ሃይለማርያም ዘቐምጦም ዝነበረ ወኪላት ንክኸውን ይፅዕር ዘሎ ስለዚ ሕጋዊ ይኮነን እንተኢላ ተወዲ ሕወሓት ትክክለኛ እዩ ዝብል እምነት ለኒ ደብዳቤ ግን ተፃሓፈ ኣይመስለኒ ከውፆ ነይሩ እዩ ክልጥፎ ነይሩ እዩ ዳዊትስ ከውፆ ነይሩ እዩ እቲ ኢሰፓ
تداويت خوص نيريو كم زجرا مفرار يحم حوحات كم زجور زعم زعلو خوص نيري دبدابي كساب حزقن دبدابي زهاو أي مثلا حوحات جن كتورة اللوا ولا تزيلاتو يركالو ولا تزيلاتو تطوبل ولا نحن نسر ونكو نحن نسر غودفاك نسر خلينا أمانة نسر أنا نسر ونكو حد خد النور أفتبرج كم شيء كاو مدرب طابيلهم كيا بعد وقت يكون جرنا ثايلنا سفيح بجت تمديو خوانا تواهلو نا فيسبوك أخلاقات تلاقي قومني ديب استيت الله ديب استيت الله لك ديب استيت مالت صور منقسم مالتي صور تكالات مالتي كم ميليتري انتليجنس ويكعت حزب نو حيوان ازيما متكلاو امنتنا يزي يحلف يزولو مالتي مرقد سات نعملت كاواتم حدثايو بنا شومኛ حزب تግራይ اي محدر نزبل ناي كونه تግራዋይ اتحساسباي እዚያ ሒዙ ዝመጽ ዝኾነ ትግራዋይ ተቀባልነት ይብሉ ولا دكتور دبرጽዮን ይወደካሉ ولا دكتور دبرጽዮን አብይ አሕመድ ሸይሙ ትሰደው ካብ ሕወሓት ወጻኢ ይልካሉ ወዲያውን ህዝብ ትግራይ ሪጀክት ይቆሩ አይقبل ንህዝብ ትግራይ ተማሓድሮማ ሕወሓት ኮይንካ ፕላስ ትግራዋይ ኮይንካ ሕወሓት ተመራጺ ፓርቲ ስለዝኾነ ይሆም ዝልካሉ ክድመር ካዓታ ይኾንካ ትግራዋይ ኮይንካ አተሓሳስባኻ ትግራይ ዝውክል መረረት ናይ ትግራይ ፀገም ናይ ትግራይ ዝቁርቁረካ ትግራይ እዚ ክትከውን ኣለዋ ኢልካ አተሓሳስባ ሒዝካ አጀንዳ ሒዝካ ንህዝብ ትግራይ ትመርሖ ንህዝብ ትግራይ መሲልካ ትመርሖ ካብ ሸዋ ፖስታ ተሸኪምካ በፂኻ ግን ኣብዚ ኮይንካ ማሓድረካ እተልካዮ ሰምዐካ የለን ስለዚ ስዩ ማለት እዩ ጽቡቅ ናብ ብርሃነ ገብረ ገርገስ ንምፃ ብርሃነ ከምቲ ዝፍለጥ ኣብ ዝሓለፉ 3 ወርሕ ኣብ ወታደራዊ እስር ቤት ይጸኒሑ እንተኾነ ወታደራዊ ኣገባብ ጉዳይ ክረአይ ነበሮን ኣነ ካብ ሰራዊት ካብ ዝለቀቕ ነዊሕ ገይረ እየ እንተኾነ ግን ብወታደራዊ መንገዲ ጉዳይ ተታሒዙ ኣብ ሽረ እውን ክእሰር ተገይሩ እዩ ዝብል ነጥብ ኣልዒሉ ቅድሚኡ ግን ኣነ ኣባል ሰራዊት እየ ኣባል ምክልኻል ሰራዊት እየ ኣባል ስነዳ እየ ዝብል ነጥብታት እውን የልዕል ነይሩ ክልተና ንባዕሎም ዝዋውዑ ነጥብታት እዮም ድሕሪኡ ኣብ ገረብ ግባ ዝተባሃለ ሚድያ ቀሪቡ ሰፊሕ ዝበሃል ቃለ መሕትት እዩ ንምእሳሩ ቀንዲ ምክንያታት ካብ ዝገበሮም ሓደ ንዓኻ እዩ ኣረጋይ ገብረ ክርስቶስ ወዲ ቢተው ኣነ ንኽእሰር ንምንታይ ንኣረጋይ ትፃረፎ ንምንታይ ንሃይለ ትዳፈሮ ዝብል ነጥብታት ኣልዒሎም እዮም ኣብ ቀይዲ እትዮምኒ ዝብል ነጥቢ ኣልዒሉ ነይሩ ትኽስታታት እውን ብዋንኡ ምሳኹም ከም ዝተሓዝን ቀንዲ መተሓባበሪኡ ድማ ቤት ፅሕፈት ውድብ ህዝባውያን ሓርነት ትግራይ ምዃኑን ገሊጹ ነይሩ ጉዳይ ብርሃነ ካብ ፈታትሑ ጀሚሩ ተቐሪቡ ዘሎ ዝነበረ ክስታት ንርኢ እሞ ናፍቲ ሕዚ እንደገና ተኣሲሩ ዝበሃል ዘሎ ነጥቢ ክንሰግር ብርሃነ ምስሩ ካብ መጀመርታ ጀሚሩ ከምቲ ዝረኣኻዮ ጉዳይ ትግራይ የግድሰኒ ኢሉ ንነዊሕ እዋን ምናልባት እውን ካብ ሕወሓት ኣባል ሕወሓት የኮንኩን እዩ ዝብል ግን ድማ ናይ ውድብ ሕወሓት ናይ ህዝቢ ትግራይ መትከላት ዝበሃሉ ሕጂ ዝቃለስ ነይሩ ንነዊሕ እዋን ስለዚ በዚ ልዑል ክብሪ ረኺቡ እዩ ምናልባት እውን ኣብ ገለ ገሊኡስ ንዕኡ ዘይግባእ ኣብስሩ ክሳብ ጅግና ተባሂሉ ሃርበኛ ተባሂሉ ጠንከራ ተባሂሉ ክሳብ انوي نوعو زي يجيبوا نجارات بزحات نجارات خبري راح يتقرع طلع متوزع سلطان دلاي متوزع طقم دلاي متوزع على نجارات مواقعي سلازي تصبغ ذا قلقلو خمسة لو أخوينو تصبغ نجار تصبغ يو الكات وصله جندما حدث ኣብ ሓፂር ዝበሃል ግዜ ከመይ ገይሩ ክገላበጥ ይኽእል ኢልካ ትሓስብ ንኣብነት ሃገረ ትግራይ ክትምስረት ኣለዋ ኢሉ ይሓስብ ህዝቢ ትግራይ መሬቱ ተወሪሩ እዩ መሬቱ ክምለሰሉ ኣለዎ ተፈናቃሊ ክምለስ ኣለዎ ሰራዊት ትግራይ ሰላማዊ ሰልፊ ክወፅእ ከሎ ሰላማዊ ሰልፊ ክወፅእ የብሉን ጠሚኒ ክብል የብሉን ሕክምና ክብል የብሉን ኢሉ ክሳብ ክንዲ ዝምጉት ነይሩ ሕዚ ግን ግልብጥ ኢሉ ካብቲ ብቅድሚ ዝቃለሰሉ ዝነበረ መትከልን ዕላማን ወፅዩ ናይ ብልፅግና ኣጀንዳታት ሒዙ መፅዩ ናብ መድረክ ሕወሓት ክጠፍእ ኣለዎ ግዝያዊ ምምሕዳር ዝበሃል ክቅፅል ኣለዎ ፀጥታ ናይ ትግራይ
كم إلو تزاريقو قصل اللوغو حوحات أو وشتا شوعات معالتي ملسة تزهياتني بكان حوحات كفرساية زتصبيب قجلزي خمزي بكا زي اللي نامنا يدحرت ناب كباب تحت حار خباب نال علكان حار خباب مفراج كابز قر مكا دكا بيسو حاتي يوم نعي مثل آخري أمنيلو دكا عدوا حزب عقام اللي خادو حزب القرى اللي خادو أقول نكون كمزي عينس نامنا يدحرت بحارق دي قلبت إلو 360 دقري إيه تقلبيتو تاي قلبيتو ونحر كان خان كاغن مسني أورهان بلاي مسناي بهراو خحدتن تلماتن محاور استغور لنجر الله تطرطاري برب حارق زيس نوحي وان تقالو سولو زنوركاس تግራይ አበይ حريقوا نابي كم زخده بحارق زيس انا كو عدي اوروما ييدو ناو اوروما عدك خريدو هاجر تግራይ كتمسرات الله وايل كن اف تግራይ بس محاور قدسان كنديو كندي حاويرنا صرحنا اذن كلهم ركف بيلو صار حزب تግራይ كوين موت مرحتنا العلم ورار جميرو دناقر مار جميرو جبارات يوم مار جميرو حس نمجو هايدي نودن بيتي نمري نماشو يانا انتم عبيت سبات يوم الملك يوم عبرا خازو حلفو عاوزونهم حكين استشكم من انت حزب تግራይ لهم الملك يوم خرتس ولا سبات حدول مسدقهم كاينهم برات حكين او اكلاتهم تشكيمهم زقالس زلو هافتن تريتن دحر حزب تግራይ እዩ ኢሎም حزب تግራይ كله قدميا ኢሎም ዝቃለሱ ዘለው ተጋሩ ዚኣት ደናቆር ይብሎም እዚያ ግን አይወልኩን ይዝብል ንሱ ማለት ኢሉ ከብለካ ኣለኹ ኢሉማ ኢሉ ምግቢ ሃይለን ወድን ቤተን ኣብ ሃገር ሰላም ንኣርሚ 50 ክዛረቡ ተለው ማዓት ሰብ ዝተኣከሉ እንዳብልና ኮዩ ንስተሕቢ ኢሉ ኮይኾን ረይጎሞ ዘም ደናቆር ረይጎሞ ትረኽ مناسك كوي ما فينكم تلقوا حزن تحقوريهم أصلاً بات الصورقو كمزي هم يبالي زي السون كستايب لاي ما رجع تقروا لي الله بزحات سيولكن لا بزحات بزح حساب الله سيرو بزح حساب ناو نحر عتي هاي يخصص ندرا أيوركن ندرا يخصص أنا لا عصرت سخاخر ولا الله سخاخر اللغة الله شو تسمع هذا مع سوق كينيرو شو كده نجيب كده تاخم أي بحر دول قصات كله كده عبي نرك خمسة تول خمي بالي نحن كم خلينا نريك كاريرنا بر كسب كل زي جوار الكارخا كوينا مين شو نما شو بيجينا سي ما شو بيجينا خزر حيجو عم أخل دق خينو عم برا ثم الأخت خدمتي خدف أول تلو ني ميجر جنرال ما شو بيجينا عم عرق وصري ليتنار جنرالي أو خدف أول تلوكو كسول زم دك أيلو خردم هل بتخذر بحريقهم تزوع ويلو هذا زي أمكو داري حتى رخم عنقطها تكوين حزب تግራይስ أو حرق عقد أمي زفر يوم كابيتال كويم هفتنا كويم معنا أياتنا كويم لابرر كويم جاتهم أبي جيف لابرر يوم جاتهم تاريخنا يوم كرتنا كويم يوم معنا بس حفتنا يبكو اليوم بماني قوسا كاتن حشيش إن شيشا ناتك هزوعل سب خوقعو كنا عاصو خوارد الملكو من حزب تግራይ لهم اللي واقع زخفر سبات نزيعتهم حادث عيناقو عتحسا سوات تشكى سب كمزي غيرو خواردهم كدافروا بينا يا ملكي إن كان برهانا أنا نيشتي أبو الكتاب زغور كسب نزيعتهم كدافروا ميكين تتاقاقيهم بأقواوية درما معنا تتاقاقيهم أيا نعس خفل حاوي حاوي زي ما ردكت يا مالك نمتى كم جات تقبر نمتى كم جات تقبرك كنت سوتهم تغلغها بناي تاريخ قاط أنا خوين ديمقراطية زخانة تحساس بس لازلو خبأ خلاص يعني نديم سفيح لبنا زلوم يا سق إلهم زدمصو ولا تجاجي خان هلا خمسة تجاجي خان خوينا مزقروس سوات كويم نحنا عايز تقومنا لهم من بعد زم ساعة زياتهم كو صقنا هذي تقرأ كويم زياتهم ما كنا مخبار
نزياتهم مورد انتهي مالتي أبي عدي يو مرحي خاصة تلك هالكاس زي أكو تجاجي خا هالكايو قصر السيتاية تجاجي له 7 كاس أبيل نديهم مرحنا تحوحت نايسب حطون مدبات زي مثلا كان قرر نخطولهم قروات يلون ديمقراطياوي يعني توزع ديمقراطياوي ولا نبوليس كاميرا حنا زلو خير كا او زخور بيروعاتها نحوحت مرحنت انا صقيمني الكايو عايسم اكان دبلكا يلن انا بهيوتي وشتي ولا توصم زلو يلكالو مس كلهم اقطم خينو ابيلي اب هيوتي وشتي زير الساعه عبار زوم زبال مرحنت زنبره سيفل سيرفيس كوينو لا سيفل سيرفيس حرافن مختل حلقه صقاين زنبره نسو وصل لي له خبيرو عبايرن له كمر حنا نحوحت يلكالو ولا توم استقاقي سوات عين 7 كان ايولو خان انكم توم حزم مرحنا زلو يلكالو ديمقراطيا يعني بجاتهم نحنا نوقصم بسبب ديمقراطي حزب تግራይ ዘብልዕ ስራሕ ኣይትስርሑ ወስና ይስፋሕፍሓሎ ፈትሒ ይጠፍእሎ ቁልጥፍ ዝኾነ ግልጋሎት የለን ክነፃር እናወልኩም ግዛዕ እናወልኩም ህዝብ ትግራይ ናብ ሓረጋ ትእትውዎ ኣለኹም ኢና ክንወቅሶም ተኾይና እውን እምበር መሪሕነት ሕወሓት ረሸት ዝብልዎም ከለዉ ዞም በላዕቲ ሰብ ዞም ጨፍጨፍቲ ዞም ከምዚ ገበርቲ ዝብልዎም ከለዉ ከም መሪሕነት ሕወሓት ግን ንሰብኣዊ ንዲሞክራሲን ዝቁርቀር عليك اختزار بيت غير انا مسؤولينتي يخونن وانا زي سامعهم اي حوحت مريحنا شو ما تكوني وي زخنا طلقكم كوني اي كونن حق لازم مسكر له انا انت بزح مريحنا حوحت ديمقراطياوي انديام حرجتي ملاك تخونوا باباسات تخونوا اليوم زدليو اخاتلكم لا تكفكفه لا تورده لا توارده لا تصرفكو سو كويس دكتور دبرتين كوندي يبال فاتله ورك كونديات بال علم ركيعم زغلغلو علم ركيعم من حزب تግራይ ኮይኖም ዝሓረፉ መሳስያቶም አቤት ተረኺዮ ዝተወላሸወት ትግራይ ዝተረከቡ ሰባት እዮም ዶክተር ደብረጽዮን እኮ ኣብ ዝተወላሸወት ትግራይ ጭምልቅል ቀቢሎም ቶም ሕዚ ተማኮ ኢና እናበሉ ብሙስና የለ ብስርቅ የለ ብፍትሕ የለ ትግራይ ጭምልቅል ቀቢሎም ዘዋረድዋ ንሱ ክፅግን እዩ ካብ ፌደራል መፅኡ ኣብ ዘይነበረሉ ناو حو مصي تققيل ناو حو مصي تققيله كلهم تم نحد مرحنات قدايو يغير مكرمه بطعمي زغير مكرمه تم زبلاشو ساموناس لدكتور دبرጽዮን ይወቅሱ ጎብሩ አስራትስ ለመንገሪ ነው ይወቅሳ አስገደ ምን ይሐዝ መሪሕነት ሕወሓት ይወቅስ ዘይነወር زيوعلوا تግራይ ዘባላሽዋ ትግራይ ዘቆሰልዋ ትግራይ ፍትሕ ክትፅን ዝገበርዋ ግን ተገልቢጦምስ በቆስት ኮይኖም ይመጹ ነብርሃን እንመለስ ስለዚ ነዚኦም ክወቅስ ይውልን ብርሃነ ይደከሉ እንታ ኮይኑ ማለት ብርሃነ ስተርአዩ ከማንም ሰብ ዝመሰሉ ሐሳብ ከቅምጥ አይخلن ሐሳብ መቅመጥ ይኮነን ማንም ሰብ ክወቅሰሎ وحزد انتاي ديا اب تግራይ حزد تبلو زلخا مهدار بوليتيكال لو إلنا نحسب ما سبات دس بولو ميزارولو ميديا وصيوم زمسلهم حسابون كنصارو يخوليم لمنتا برهان وقتكم كلا تمر زلا يحزت بزح برهان ايكونت المريرا زلا برهان ميليتريو لايت ميليتر حقي يتحسلو اتكي نايت جنبار حيجلو اركبه يجي اي ركبن سلازي يركبو كو يتحزلو اي ركبن كالاي ايتسناوتن حسيب بيكل واري اول سندا ናይ ሰራዊት ክስንድ ዝኽእል ተጋዳላይ ሚስጥር ናይ ሰራዊት ሒዙ ኣብ ስራሕ ዝዋፈር ተጋዳላይ እንተኮይኑ ዕጥቂ ከመይ ገራ ንሕተ ሰራዊት ዳ ከመይ ገሩ ናይ ግንባር ምዕራብ ብረት ከመይ ገር ሒዙ ይመጽእ ዕጥቂ ረኪበ ይይዝ ኣይረከብኩን ኮይኑ ባዕሉ ብረት ሒዘ ስለ ዝነበርኩ بقى عصايوم يوم حجوم كوير وعلو او تقال محتت طبعا دحيو غنا ركبه مصييت بالنطلا حل تخاليت سلازخونه اي ركبن ناي معراب جنبار شغوط حي تغني حزون حقاو ورقتونه يتهاون برهان ما
ተሰናዊት ትዝኸውን ነይሩ ፖስት ምገበሮ ነይሩ ወዲያው ኣይተሰናበተን ኣሚነዮም ኮ ይዘለ ከነሰናብተካ ኢና ኢሎም ቃል ኣትዮም ለይ ነይሮም በቲ ቃል ኣሚነዮም ይዘለ እምበር ወረቐት ሂቦም እኮ ይበለን ዘን ኣይተሰናበተን ኣክቲቭ ሰራዊት እዩ ካብ ናይ ሰራዊት ፍቃድ ካብቲ ግንባር ፍቃድ ክዓንሱ ከም ድልየቱ መፅኡ ኣባል ፓርቲ ኮይኑ ንሓደ ክፀርፍ ንሓደ ከፈራርሕ ንሓደ ከውግዝ ንሓደ ክድግፍ ኣይኽእልን يلك الله نحن متكلم ناي تجراي يقدسنا حيلتات مكل خال تجراي ناي تجراي قداش إذا قدسوا يو عبال ناي جو محرر كوينو كوتا توهايو زمرح زلوا عبد قدسنا قداي عبد ناي تجراي أجندة قداينا خنكره خنكات عبد الله النمبر ناي سيجرها أجندة ناي سفابها أجندة ناي تاتشو أجندة ناي أركان أجندة تشكم خوينكا ናይ ብሄራዊ ክሕደትን ጥልመትን መጋበርያ ኮይንካ ትግራይ ክትወግኣ ብጭማዳ ማንም ይፈቅደልካ ትግራይ ናብ ዕዳጋ ከተቅርባ ናብ ክርካሮ ከተቅርባ ንስኻ ብናይ 4 ኪሎ ናይ ድሕረትን ናይ ጥፋእ ትግራይ ዝሰርሑ ሰባት ሚልዮናት ገንዘብ ናብ ኣካውንትካ ክትዕደግ ትክክል ኣይኮን ስለዚ ትግራይ ናብ ዕዳጋ ዝቀረበት ናብ ጨረታ ዝቀረበት ትግራይ የላን ማንም አክቲቪስት ይበል ግዛዕ ይበል ተጋደላ ይበል መርሐይ ይበል ካብ ናይ ትግራይ አጀንዳ ወፃይ ኮይነ ክልህ እየ ህዋራ ዘእየ ከላግጽ የዝበለ ሰብ ተሃልዩ ኣብ ትሕት ሕጊ ክውዕል ግድን እዩ ወላ ኣነ እውን የለካ ኣለኹ ኣነ እውን ልዕሊ ሕጊ ኮይነ ትግራይ ዘፍርስ ስራሕ እንድሕሰርሕ ኮይነ ልኡላውነት መሬት ትግራይ ሕሊፈት ዝህብ ተኮይነ ተፈናቀልቲ ከይምለሱ ዝገብር እንተኮይነ መድሓኒት ከይመጽእ እርዳታ ከይመጽእ ማሕበራዊ ግልጋሎት ከይህሉ ዝገብር ተኮይነ ናይ ጸላእታ አጀንዳ መሳሰይ እንድሕር ኮይነ ማንም ሰብ ልዕሊ ሕጊ የለን ክፍለድ ኣለዎ ንዓይ እውን ሓዊሲ የደካ ኣለኹ ካብ መስመር እንድሕር ወፂእ ክፍለድ ኣለኒ ካብ መስመር ዝወፅእ ከዓ ክፍለድ ኣለዎ የደካ ኣለኹ ስለዚ እንታይ ክረካ ደልየ ናይ ብርሃነ ማእሰርቲ ብርሃነ መስመሩ ክሕዝ ተመኺሩ ተማዒዱ መፅኡ ህዝቡ ከግልግል ተስፋ ነርና ግን በትንሕና ተስፋ ዝገበርናሉ ኣይከደን መፅኡ ናብ ፀርፊ ኣትዩ ሕወሓት ጭብጢ ኣብ ዘይብሉ ምስ ኣልቃይዳ ምስ ኣልሸባብ ሕወሓት ትሰርሕ እያ ኢሉ ንሕወሓት መፅኡ ወንጊልዋ ካፍታና ኪዳነ ተወጊሱ ከይኸውን ሰኸ ካፍታና ኪዳነ ኣመነ ዘር ኣይኮነን ኪዳነ እኮ ካሊእ ሰብ እዩ ኪዳነ ኣብ ቦምበር ናይ ባይቶና ዝበሃል እዩ ንባይቶና ኩሎ ይኽእል እዩ ምስ ባይቶና ይግጠም ሕወሓት ኢሉ እየ ደካ ኣለኹ ሕወሓት ዝበሃል ኣብ ስልጣን ዘሎ መኸተ ዝመርሐ ሓይሊ ወኪል ናይ ህዝቢ ትግራይ ዝኾነ ፓርቲ ዓለም ምስ ዘውገዘቶም ኣካላት ይሰርሑ ኣለዉ ኢሉ ወንጊልዎ እየ ደካ ኣለኹ ካልኣይ ምግቢ ሃይለ እዩ ኣሲርኒ ኢሉ ብናይ ባዕሉ ጥፍኣት ፈሪሙ ተጋጊኤ ስሕተት ፈፂመ ብረት ናይ ሰራዊት ሒዘ ከምኡ ክገብር ኣይነበረንን ወክልና ኣብ ዘይብለይ ናይ ምዕራብ ግንባር ናይ ስነዳ ወኪል እየ እናበልኩ ኣይጭርዩ ይርአ ስሕተት ሰሪሐ እየ ብስም ሰራዊት ክነግድ ክሽቅጥ ፀኒሐ እየ ኢሉ ካብዚ ከዓ ክመሃር እየ ኢሉ ፈሪሙ እናሃለወ ኣብ ደገ ወፂኡ ግን ካሊእ ዘረባ ተዛሪቡ ጥፍኣት ከም ዘይብሉ ተገዲዱ ከም ዝፈረመ ከም ዝተዓፈነ ኣብ ወረቐቱን ኣብ ኩስን ግን ከም ዘይተዓፈነ ስሕተት ከም ዝሰርሐ ትክክል ከም ዘይነበረ ካብኡ ክመሃር ከም ዝኾነ ክመሃር ከዓ ቁሩብ ከም ዝኾነ ተገይሩ እዩ ብዲስፕሊን ተኣሲሩ ፀኒሑ ሕዚ ናብ ገበን ክእየር እዩ ከበድቲ ገበናት እዮም ሳቶም ብከቢድ ገበን ዘጥይቁ ትማሊ ብፍታ ብሄር ብዲስፕሊን ክመሃረሎም እዩ ተባሂሉ ምክንያቱ ሰብ ክመሃር ስለ ዘለዎ መጀመርታ ተባሂሉ ዝነበሩ ባዕሉ ናብ ገበን ክሰጋገሩ ናብ ደረቕ ገበን ገይሩ ኣሎ ሕዚ ኣብ ደንብና እውን ከምኡ እዩ ዝሉ ኣብቲ ደንቢ ናይ ሰራዊት ሓይልታት ምክልኻል ትግራይ ንሳቶም ከበድቲ ገበናት እዮም ከበድቲ ገበናት ክሲ እዮም ዘምስርቱ ስለዚ ብርሃነ ብጭቡጥ ፈፂሞ ዝተባሃለ ገበናት እንታይ እዮም ንሱ ክሲ ምስ መስረተሉ ክንሪኦ ኢና ኣብዚ ሓለፈ ግን ብደረጃ ዲስፕሊን ኮይኖም ንሰለስተ ወርሒ ሪሃብቴሽን እዩ ተቐፅዑ ናብ ገበን ስለ ዘይተቐይሩ
حازي حالتات مكلخال تግራይ ኣብ ቁጥጥር ውዒሉ ታይ ዓይነት ክሲ እዩ ክምስርተሉ ቆፅልና ንሪኢና ክሲ ተመስሪቱሉ ገበን እንትኮይኑ ግን ከቢድ ገበን ከቢድ ብርግፅነት ይነግረካ ኣለኹ ከቢድ ገበን ትማሊ ዝተውሃቦ ዕዱል ኣይተጠቐመሉ ትማሊ ዝተውሃቦ ምሕረት ኣይተጠቐመሉ ካብ ገይገኡ ክእረም ዝተውሃቦ ዕዱል ኣይተጠቐመሉ ባዕሉ ናብ ፈኸራን ዕንደራን ኣሽካዕላል ኣትዩ ባዕሉ ገበን ሰሪሑ ኣሎ ሕጊ ታኽሎ እዩ ሓቢርና ክብየ ሕዚ ኣብ ሕጊ ዘሎ ጉዳይ ብዛዕባ ብርሃነይ እዚ ከምዚ ክብለካ ኣይደልን ኣብ መፃፅኡ ግን ጉጉእ እዩ ብሓቂ ዝተጋገየ ኣተሓሳስባ እዩ ሒዙ ሕወሓት ዝኣክል ዓብዪ ትካል ናይ ህዝቢ ትግራይ ብሸርሱ ኢሉ ብማሕበር ኣይኮነን ብደም ደቂ ሰብ ብዕፅምቲ ደቂ ሰብ ዝተጣየሸ መሪሕ ፓርቲ ናይ ህዝቢ ትግራይ ከፍርሶ እየ ኢሉ ክለዓል ዓንዳራይ ደረቱን ኣእምሮኡን ሰውሒው ብዶላር ዝሰብሐ ቆልዓ ገይሮም ክጫወት ኢሎም ዝሓሰቡ ፀረ ህዝቢ ትግራይ ከምኡ ክፍቀር ስለ ዘይብሉ ኩሉ ከዓ ኣብ ትሕቲ ሕጊ ስለ ዝኾነ ሕጊ ሒዙዎ ኣሎ ሕጊ ተኸምዝሎ ክንሪአ ኢና ፅቡቅ ናብታ ናይ መጀመርያ ማእሰርቱ ክመልሰካ እሞ እቲ ናይ መጀመርያ ማእሰርቱ ታሪሃብቴሽን ሰለስተ ሓንቲ ነገር ግን ላኣ ዘይወዳእኽዋ ገመን ሰሪሖም ዝእሰሩ ኣብ ትግራይ ንምንታይ ተኣሰሩ እናበሉ ኣየየ ዝብለው እዚ ይትወራት ኣለዉ ትግራይ ዘጋርድያን ዝበሃል ቆልዓ ኣለዉ ኣንገሶም ድዩ ግዛዕ ዝበሃል ርእሶም ዝበሃል ርእሶም ድዩ ኣንገሶም እዩ ዝበሃል ስሙ ብዙሕ ስለ ዘይፈልጦ ደላይ ለውጢ እየ ዝብል ጉዕሽ ገብረ ንምንታይ ተኣሰረ ኢሉ ውይ ዝብል ነበረ ጉዕሽ ገብረ ስሕተት ሰሪሑ እዩ ጉዕሽ ገብረ ዘይሕጋዊ ነገር ኮይኑ ምስ ናይ በረኻ ዘለዉ ዝሸፈቱ ሓይልታት ርክብ ይፈፅም ኣለዎ ሰራዊት ከፍርስ ይንቀሳቀስ ኣለዎ ኢልና ንሕና ክንከስስ ከለና ኖ ብናይ ፖለቲካ ኣፈላላይ ኢኹም ትኸስዎ ዘለኹም እናበለ ዝምጉት ነበረ ቆልዓ ኣለዉ እዚ ኣብ መቐለ ከፍ ኢሉ ምናልባት ብዙሕ ሰብ ከምኡ ይርድኦ ስለ ዝነበረ እዩ እቲ ጉዕሽ ገብረ ናና ኣይኮነን ጉዕሽ ገብረ ይፈታሕ እናበለ ዝፍክር ዝነበረ ቆልዓ ኣሎ ጉዕሽ ገብረ ግን ሕዚ ኸይዱ እንታይ ኢሉ ተልእኾና ፈፂምና ሰራዊት ኣብ ምፍራስ ዓብዪ ሚና ሰሪሕና ትግራይ ኣፍሪስና እያ መፂና ኣለና ዶይሎም ሓቂ ይባዕሎም ቆልዓ እዚ ግን ኣሎ ሕዚ ኣይተጠየቕን ክሳብ ሕዚ ኦፒንዮናት እዮም እዚኦም ባይዘ ኦፒንዮን ኣይኮነን ንገበን ኦፒንዮን ክትሮ ይትኽእልን ተሓባባሪ ገበን ካስኻ ርእይቶ ክህብ ዝኾነ ሰብ ኣብ ማሕበራዊ ሚድያ ልክዕ ከምቲ ንሕና ምስ ሕወሓት ዝተሓሓዙ ነገራት ነፃ ርእይቶ ንህብ ባት ካልእ መንገዳይ ዘለዉ ርእይቶታት ብነፃነት ክህቡ ዝኽእሉ ሰባት ኩሉ ከም ገይጋ እዩ ይብለካ ኣለኹ ገይጋ እዩ እሱ ይብለካ ኣለኹ ገይጋ እዩ ገበን ዝሰርሐ ሰብ ብሕጊ ክጥየቕ እንተሎ ካብ ገበን ከምልጥ እንድሕር ትሰርሕ ኮንካ ተሓባባሪ ገበነኛ ኢኻ ስኻ ፅቡቅ ድሓን ንሱ ናና ኣይኮነን እዚ ክሕለፍ የብሉን እዚ ሚድያ እዚ ናይ ገበነኛታት ተሓባበርቲ ክኸውን የብሉን ናይ ገበነኛታት ፀጊዑ ክኸውን የብሉን ገበን ሰሪሖም እዮም ዝእሰሩ ዘለዉ ሰባት ክበሃል ከሎ ኖ ብፖለቲካ እዮም ተኣሲሮም እናበልካ ንገበነኛ ከለላ ምዃን ድምፂ ምዃን በገዛ ዓርሱ ገበን እዩ ክስመረሉ ዘለዎ ኢለካ ኣለኹ ዝቆልዓ እዚ ጥራሕ ኣይኮነን እዚ ትግራይ ዘጋርድያን ግዛዕዛዕ ዝብል ቆልዓ ጥራሕ ኣይኮነን ንሱ ሓደ እዩ ኣብ ጉዕሽ ገብረ ዝተዛረቦም ዝፅሓፎም ኩሎም ሒዝናዮም ኣለና እንደገና መሹ ኣብ ብርሃነ ይደግማለ ብርሃነ ስሕተት ሰሪሑ እዩ ጥፍኣት ፈፂሙ እዩ ሕጊ ይመሓላለፍ ኣሎ ብርሃነ ክእረም ኣለዎ ንክእረም ሓግዝዎ ክበሃል ከሎ ብርሃነ ንምንታይ ይተሓዝ ብርሃነ ንምንታይ ይእሰር ኢና ንሕና ንመኽሮ ሰባት ናብ ቁኑዕ ኣተሓሳስባ ናብ ቁኑዕ ዝኾነ ህዝቢ ትግራይ ምንታን ከግልግል ኢና ንመኽሮ ሰባት ንዓና ከውግዙ ይውዕል ኣሎ ድንቁርና መሊኡ ፈሲሱ እናበለ ይፅሕፍ ኣሎ ብርሃነ ስደድዎ ብርሃነ ንምንታይ ይተሓዝ ብርሃነ ንምንታይ ይእሰር ከምኡ ይበሃል ኣረጋይ ክእሰር ይኽእል ይከኣሎ ክትእሰር ትኽእል ኣተሓሓዝኡ ዲሞክራሲ ይኹን ናብ ሕጊ ይቕረብ ክስ እንትቐርብ ተለካ ሚዛናዊ ሓሳብ መሃብ እዩ ዝከኣል እምበር ናይ ገበነኛ ተሓባባሪ ኮይንካ ቅድሚት መፂኻ ሕጊ ከይኽበር ንሰራዊት ትግራይ ምውጋዝ ንውድብ ህዝባዊ ወያነ ሓርነት ትግራይ ምውጋዝ ኢምፖሲብል ሕጊ ከይኽበር ትግራይ ናይ ጋንጊስተር ዝኾኑ እዚኦም በላዕቲ ሰባት ኦሊጋርኪ ኣብ ትግራይ ክፍጠር ተሓባበርቲ ኮይኖም ዝሰርሑ ዘለዉ
زم كم زيهم بسم ديمقراطي بسم بريس زي هاد تخكر يكون بوينغ يكون رومانات اونلاين زبحال الله براخه شو الله حزب تግራይ አማራጭ ከይህልዎ ጽምዶ ከይገብር ኾነይላ ትቋም ሰበላ ብስም ፕረስ ቲቢኤስ ዝባሃል ኒዮ ቲ ኦርያ ዝባሃል ቆልዓ እኳ ሃዲሙ ኣብ ኣዲስ ኣበባ ኮይኑ ይፀረፍ ዘሎ እዚ እስከባንጀር ንብሎ መልዕሊ ጥንቢ ጥንቢ ለቃሚ ጥንቢ ንብሎ ኣፍቲን ተረፍ መረፍ እናኸደ ዝበልዕ ስታሊን ሃይለ ደደቢት ኣረጋይ ጎደፋይ እናበለ ዝውዕል ቆልዓኒ ከምኣቶም ኣኪቦም እዮም ትግራይ ክዕንዋ ዝምክሩ ዘለዉ እዚኣቶም ኣቕሊልና ክሪኦም የብልና ብስም ናይ ፕረስ ብስም ዲሞክራሲ ዝዕንድሩ ዘለዉ ዓንደርቲ እዮም ትግራይ ኣብ ልዕሊ ፀገማ ናብ ፀገም ዝወስድዋ ዘለዉ እዮም ሓደ ግዜ ጥራሕ ይኮነ ጆኖሳይድ ተፈፂምዋ ትግራይ ብዙሓት ጆኖሳይድ ንክፍፀማ ትግራይ መንገድ ዘማቻችሁ ዘለዉ ዳግማይ ጆኖሳይድ ንምፍፃም ኮይ ሕዚ ኣብይ ኣሕመድ ብመሬትን ብሰማይን ዝዳሎ ዘሎ ዝህንደድ ዘሎ ነዚ ኮ ዘተዋውዑ ዘለዉ ሕወሓት ኩናት ይውይ ኣሎ ሌላው መሬተይ ይመለስ ሕጋዊ መንግስትና ይመለስ ቤት ምክርና ይመለስ ኢልካ ስለ ዝሓተትካ ደላይ ኩናት ከመይ ጌርካ ትበሃል መንእሰይ ውፃእ ጥፋእ ኑ ከይሕሉ ንትግራይ ከይከላኸል ሌላውነት ትግራይ ከይኽብር መንእሰይ ብዘይኮነ ተወናዊዱ ትግራይ ሓዲጉ ክወፅእ ዝሰርሑ ሚድያታት እዮም ዛቶም እመነኒ ሕወሓት ዲያስፖራ ትዘይሒዛ ህዝቢ ትግራይ ትዘይደጊፍዋ እንቋቑሖት ህዝቢ ትግራይ ትዘይህይዋ ኮረንሾ ህዝቢ ትግራይ ትዘይቕሪቡ ሕወሓት በይናይ ትዋጋእን እመነኒ መንእሰይ ህደም ከይትከላኸል ጠበንጃኻ ናውዚኦም ወዝር እናበለ ዝውዕል ሚድያ ብስም ዲሞክራሲ እንድሕር ተኣናግዶ ኮይንካ ትክክል ኣይኮነን ይኽለካ ደልየ ብርሃነ ከዓ ይብለካ ኣለኹ ኣካል ናይ እዚ ኮይኑ እዩ ተገኒዩ ብርሃነይ ፍሉይ ሰብ ስለ ዝኾነ ኣይኮነን ሒዝዎ ዘሎ ኣጀንዳ ፀረ ህዝቢ ትግራይ ፀረ ልእላውነት ናይ ተጋሩ እዩ ጆኖሳይድ ዝፈፀሙልና ትማሊ ገበረኛታት ብገበን እንደልዮም ሰባት ናይቶም መጋበርያ ኣሳሳይ ስለ ዝኾነ ንሕና ንሰብ ንቃለሶ ብኣጀንዳ እዩ ብዕላማታት ኢና ንቃለሶ ናይ ግልና ጉዳይ የብለይ ኣነ ንብርሃነ ናይ ግለይ ጉዳይ የብለይ ምስ ዳዊት ከበደው ናይ ግለይ ጉዳይ የብለይ ንዳዊት ኣነ 24 ዝቃወሞ ዘለኹ ናይ ደርጋውያን ኣጀንዳ ተሸኪሙ ህዝቢ ትግራይ ክዕኑ ይንቀሳቐስ ስለ ዘሎ እዩ ህዝቢ ትግራይ ከይምክት ልእላውነቱ ከየውሕስ ብሄራዊ ሕጡኡ ከይምልስ መሰል ዓርሰ ውሳኑ ከየኽብር ኣብታ ኢምፓየር ጨቋኒት ረጋፂት ንህዝቢ ትግራይ ደጋጊማ ዘድመየቶ ዘፍረሰቶ ደጋጊማ በደል ዘውፅሑ ማሽዋ ነገስታት ብስም ኢትዮጵያ ህዝቢ ትግራይ ዘሕለፎ መከራ ሓሰራን ንዕኡ ከይቃላዕ ህዝቢ ትግራይ መሰል ፍትሒ ዲሞክራሲ ከይረክብ ይገብሩ ስለ ዘለዉ እዮም ምኒልክ መፅኡ ጨፍቂፍዎ ሃይለ ስላሴ መፅኡ ብኣውሮፕላን ጨፍቂፍዎ ደርጊ 17 ዓመት ጨፍቂፍዎ ኣብይ መፅኡ ጆኖሳይድ ፈፂሙሉ እዚ ድዮም ከቃልዑ ዝግቦም ህዝቢ ትግራይ ብሄራዊ ሓርነት የድልዮ እዩ ህዝቢ ትግራይ ነፃነት የድልዮ እዩ ፍትሒ የድልዮ እዩ ዲሞክራሲ የድልዮ እዩ ምግቢ የድልዮ ማይ የድልዮ መብራህቲ የድልዮ ኢልካ ዲኻ ክትቃለስ ዘለካ ወይስ ናይ እዚኣቶም ኣጀንዳ ኮይንካ ኢኻ ክተገልግል ዘለካ ድምፂ ናይ ገበነኛታት ኮይኖም ዝሰርሑ ዘለዉ ኢና ስለ ዝኾነ ኢና ንቃለሶም ዘለና እምበር ኣሕዋትና እዮም እኮ ዳዊት ንዒ ሓወይ ብርሃነ እኮ ሓወይ ፃድቃን እኮ ሓወይ ጌታቸው እኮ ሓወይ ግን ዝሓዝዎ ኣጀንዳ ህዝቢ ትግራይ ዘብርስ ህዝቢ ትግራይ ዘጥፍእ ኣጀንዳ ስለ ዝኾነ እዙይ ኮነ ኢለ እየ ዝዛረቦ ዘለኹ ከይትቆርፆ ህዝቢ ትግራይ ክሰምዖ እየ ዝዛረብ ዘለኹ ዋላ ንሳቶም ክሰምዕዎ እየ ዝብል ሳማርያ ኣንስት ብናይ ትግራዊት ጡ ብናይ ተጋሩ ደም ኣካሎም ጎዲሎም ጀነራል ኮይኑ ንህዝቢ ትግራይ ከሪዑ ንህዝቢ ትግራይ ሓዊ ደፊኡ ንብረቱ ክሕሉ ናይ ኣብይ ኣሕመድ ዝበሃል ስልጣን ናብ ስልጣን ጎቲቱ ዘምፀ ፀረ ህዝቢ ትግራይ መንጋግ ፀረ ህዝቢ ትግራይ ኣብርሃም በላይ ፀረ ህዝቢ ትግራይ ዋንስ ኤደይ ናብ ፍርዲ ክሳብ ነቕርቦም ከም ናይ ሩዋንዳ ትማሊ ገበን ዝፈፀሙ ገበነኛታት ካብ ዓለም ተሃዲኖም ኣብ ትሕቲ ሕጊ ክሳብ ዝውዕሉ
ትውልዲ ናይ ትግራይ ክሳብ ዝፈርዶም እስራኤላውያን ብጀርመናውያን ዝወፅሖም በደል አርመናውያን በአዘርባይጃን ብቱርክ ዝወፅሖም በደል ፍትሒ ከም ዝረኸቡ ኩሉ ብስም ኢትዮጵያውያን ኣብ ልዕለና ዝተፈፀመ ጆኖሳይድ ዝፈፀሙልና ሰባት ዋላ ብትውልዲ የብለካ ኣለኹ ብናይ ትውልዲ ቅብብል ኣብ ትሕቲ ሕጊ ክነውዕሎም ክንሰርሕ ክንቃለስ ኣብ ንንቀሳቀስ ሰባት ናትና ተፃራሪ ጎኒ ጠጠው ኢሎም ዘዕንቅፉና ዘለዉ ሰባት ስለ ዝኾኑ ኢና ንቃወሞም ዘለና ዝኾነ እስራኤላዊ ኣብ ልዕሊ እስራኤል ጆኖሳይድ ንዝፈፀሙ ጀርመናውያን ሰበስልጣን ዝነበሩ ናይ ሂትለር ዝድግፍ የለን ኣብ ዓለም ወዲ ኣርሜንያ ኮይኑ ደቂ ኣዘርባይጃን ደቂ ቱርኪ ገበን ዝፈፀሙሎም ትክክል እዮም ነይሮም ኢሉ ዝድግፍ የለን ወዲ ሩዋንዳ ኮይኑ እዞም ቱትሲ በቶም ሕቱ ዝበሃሉ ዝወፅሖም በደል ንሶም ዝፈፀምዎ ናይ ጆኖሳይድ ጥፍኣት ድጋፍ እዩ ዝዛረብ ኣብ ሩዋንዳ የለን እዚኦም ኦልሬዲ ዓለም ለኸ ወንጀል ዝፈፀመ እዩ ኣብይ ኣሕመድ ምስራሕ በገዛ ዓርሱ ወንጀል እዩ ምስ ጉጅለ ናይ ብልፅግና ናይ ነባዱላ ናይ ግርማ ብሩ ናይ ብርሃኑ ጁላ ብርሃን በቀለ ገለመለ ዝበሃሉ ሰባት ምስኣቶም ደው ኢልካ ምዝርራብ በዓሉ ምስኣቶም ምስራሕ በዓሉ ወንጀል እዚኦም ገበነኛታት እዮም ገበን ዝፈፀሙ ሰባት እዮም እዚኦም ናብ ሕጊ ክቐርቡ ኢና ንዓለም ኡይ ክንብል ዘለና ዕጥቅና ኣስጢምና ክንቃለስ ዘለና ኣብ ጎቦታት ዓድና ዓሪድና ፍትሒ ክመፅእ ኢና ክንቃለስ ዘለና እምበር ናይ እዚኣቶም መገልገሊ ኮይንካ መን ክሰምዐካ ናይ እዚኣቶም ተዓሳቢ ኮይንካ ናይ እዚኣቶም ተመዋሊ ኮይንካ ንህዝቢ ትግራይ ክተላገፅ ብህዝቢ ትግራይ ደም ክትጫወት ትምኩር እንተ ኮይንካ ገበነኛ ስለዚ ብርሃነ ናይዚ መሳሰይን ናይዚ መጋበርያ ስለ ዝኾነ እዩ ሕጊ ሒጅዎ ዘሎ ይኽለካ ብዛዕባ ብርሃነ ስለ ዝበፅኸኒ ፅቡቅ ናይ ብርሃነ ጉዳይ መክንበት ክንገብረላ እሞ ንሰለስተ ወርሒ ኣብ ሪሃቢቴሽን ዘፅንሐቶ ጉዳይ ምሳኻን ምስ ሃይለን ንምንታይ ትዳፈሮም ዝብል ክስ ቀሪብሉ ከም ዝነበረ እዩ ዝገልፅ ንስሙ ከምዚ ዓይነት ክስ ኣቅሪብኩምሉ ዲኹም ምናልባት እስካውን ኣብቲ ወታደራዊ ኣብ ትሕቲ ወታደራዊ ሰራዊት ትግራይ ስለ ዘለኻ ኣባል ሰራዊት ትግራይ እውን ስለ ዝኾንካ ብቐረባ ኣብ ትግራይ እውን ስለ ዘለኻ ከምዚ ዓይነት ክስ ኣቅሪብካሉ ዲኻ ንብርሃነ ከምኡ ዝብል ክሲ ኣይቀረቦን ሓስዩ እዩ ከለካ ስለዚ እስኻ ንብርሃነ ክስስካየን ኣይከሰን እውን ብርሃነ ዝክሰሰሉ ብመሰረት ናይ ሰራዊት መተሓዳደሪ ደንቢ ሕጊ ስለ ዝተመሓላለፈ እዩ ዝክሰስ ሃይለ ይከሰሶ ኣነ ይከሰስኮ እስካውን እኮ ግዳይ ኢኻ እዚ ታርጌት ሚድያ እዚ እኮ ካምፓይን ካብ ዝገበሩለይ ሓደ እዩ ኮይሉ ወፍሪ ካብ ዝገበሩለይ ካምፓይን ገይሮም ለዮም ኢሉ ካብ ዝገበሩለይ ደደቢትን ታርጌት ሚድያን እዩ ኢሉ ንሕና ግን ከምኡ ይገርናል ብርሃነ ወፂኡ ኣፉ ዝርውን ዘይዝርውን እነታት እናልዕለ ፀሪፉ እነይ ብምፅራፉ ብርሃን እንታይ ይረክብ ኣቦይ ብምፅራፉ እንታይ ይረክብ ናተይ ክብሪ ብምውራድ እንታይ እዚ እኮ ፖለቲካ እኮ ይኮነ ንሓደ ሰብ ዲግኒቱ ብምቕናስ ብምውራድ ብምሕሳር ዲሁማናይዝድ ብምግባር ዝኾነ ሰብ ዝኾነ ትርፊ ክረክብ ኣይኽእል ከምኡ እኮ ይገይሩ ንዓይ እኮ መንነተይ ቀይሩ ትውልደይ ኣዋሪዱ እነይ ኣዋሪዱ እንታይ እነይ እንድሕር ኣዋሪዱ ኩሉ ክትዋረድ ግድን እዩ ንዓይ እንድሕር ኣዋሪድ ኣነ ንዑ ከዋርዶ ግድን እዩ ግብረ መስኽዎ ግን ትርጉም የብሉን ብዓይኒ ፖለቲካ ወሲድካ ፖለቲካ ኣብ ዘፈላለየካ ኣጀንዳ ክትከታዕ ትግራይ መሰል ዓርሰ ውሳነ ተድምፅ ዶ ኣነ ተድምፅ ተይለ ብርሃነ ክተድምፅ የብላን እንታይ ኢሉ ምክንያት ከቅርብ ዘለዎ ሌላው መሬት ናይ ትግራይ ክምለስ ኣለዎ
كملاس يولن إن كات عزلنا تفانا قالت يملسوا أي ملسوا تغكل أبي أحمد يكون متقرأ حانك ومحاجو تغكل يلو زأمن تهين برهاني أنا حاتغكل يكون نيلي ما قلت له أو إن كات خرج لنا نمبر بزعوا دم بزعوا ولدي بزعوا هافتي بزعوا دخنات بزعوا هيمانات بوليتيكا يكون بوليتيكا سلا يكون إنا ناوزي تحت يتورد نور لنا برهانة ديو خمس جرا يعويا هايلسي دكتور هايل نو خمس جرا يعوياتو خمس يازولت نو كو خمس يا وانت هيتو كانوا إنه هايلة أي حد يتعلم ديا نبرهانة يمركتن إني نو حد يحصر ديا نبرهانة أي مركتن بوليتيكا إنا خنكات عزلنا شو استفدت خم حفشها وجيجان ولا مسقمون زال عليكم ولا حزون قالتوا شلمي حزون يا لك الله حزون نسو جيجا يكوي لي بقدم أي كرت حيتي أنا كوي كرت حيتي لو كم دام سنة دقر كور دينورن تبا ساكية ترى دي ده لكم آتي لكم أنا يكرتك حيتي السوق إنك وارد تخكلي كون إنه هاي لك وارد تخكلي كون إنه سالين كتحمي تخكلي كون سبعة نازنت أله مركوعه حورو قومته حطرته دخنته هافتو نال عليه كتعوت كوارا زي تخكل يكون يعني يدك الله برهانه تخيشتو لزل حزوين يدك الله حقيتهم حلالي فوس للترخوي ناي سراويت تግራይ حقيتهم حلالي للترخوي ابار سراويتي برهانه اي تسنابته يدك الله تسراويتي امص ورقتك تسراويت كان هلخا ناي سراويت سنددا ناي سراويت إندكتورنيشن كتكون يتخيلين عتقي ناي سراويت كتحز يتخيلين عارف كيف كأخطوط سو كركيو يجوز كم سراويت كله دوكيمنتو عتقو أركيو يجوز عتقو كون يركو كون ما هي وستريه دي لنا نوران أول سراويت ناي تقرأ يعني سنيدا ناي معراب جنباريه عتقو حيل يبلنا نيرو علو مستخسا سخاني هيكون كل يبلك ورقت كابين هي مسخ بهالكلها بقال آتيوم لي لك بقال سمك آتول أنا حكي كوي نقرأ كله دوغيل رخوي يوم دي بسرو أي تسنوات أول أكتيفي ما هي يوصلي ناي سراويت ناي سراويت بجتي وهاوي لمن هو ندعي أتكلوا ناي سراويت وا أوليو نسرح قداي داوزي ترى أخو تنيرو تسرح نسون ده يواصل لخوينو تطوع بالنا أتونا نفس سراويت كاتبلس كبال قدنيو كمان سراويت بحق حتى بالسبلين تحيت نيرو قدمي حزها بجوان حتى صار حلو بجوان حتى تودي بتحزو تملكات ساكلير غيرنا يخن كيد مو برهانه اب منبر غزا جنرال مغبه هايله يتعشر زلو بفلاي مجمرا بوليس كفله كتما عد حق وقصرو علو ودياو دما نا منبر غزا جنرال مغبه هايله توسيدو او يتتحيز زلو زلو نبتات فلاي بتناي ماخل عدي اكتيفيستات نا تغلص اينيرو مس جنرال مغبي مس ولق او غداتو نا تحازو نيرمو برهانه ابي زلو حزي حالنا برهانه اتحازا ماني حزوا حورته بلين أنا جنرال مقبي جزاجن أي أسرن شرنا نا جنرال مقبي هايله جزاء كذا هذا تبتعي متحزن جن بناي جازت هنت مويا هو نحطه زقته جن ناي داوي تكبره صحفي جنرال مقبي ناي وعلو مأسر سلازلوي مسألمتاي مسألمتا أدمركيو نفتحين حرنات الديمقراطي استقال سبعي كونيل كحتطلو مخدل خلاها عمنا وعلى الجزاء سبي 10 سلازلسي دقون حزوان عفنوا ونيلو يبالكم ان كان جبن زيولو جنرال مغبي هايله ولا مغبي هايله جبن تزهلو دقو تالكا تعفدن دقو تعفن عاوزي انز مهرمو عاوزي بيت مرتزي سمو خلعو له سلازي ديال خويا بيت مرتي دقوس عفنون الكاس هصاون تقولعو جبن عاوزي بلن بوليتيك عاوزي فلطوسي ولا مغبي هايله حاتيات انتهلي وسي بناي بون حاتيات نسن كفنا نسن كساقيا دقو حسكاس نمغبي هايله مدارادر تغورو سندارادر كويل دقو نعفنن مو كاون هاي نمغبي هايله ገንዘብ አምጽ ወይ ደቅ ካንቀትለና አይና ገንዘብ ትዘሂብና ንሕና ዝወልናዮ ተዘይ ሰምዑ ደቅ ምግቢ ሃይለስ ብናይ ምግቢ ሃይለ ሓጢያት
ክቅንፀላ ክቅወያ ክቅተላ ማለት ከምዚ ኢልኮ እዩ ነባር ጋዜጠኛ እየ ዝብል ዳዊት ከበደ ኣብ ልዕሊ ዘን ቆልዑ እዚአን ኣብ ደቂ ምግቢ ሃይለ ስለ ዝኾና ጥራሕ ኣይኮነን ዝጉዳይ ኣብ ነፍሲ ወከፍ ትግራዋይ እዚ ክሰርሑ እዮም ዝዳለዉ ዘለዉ እሞ ከዓ ናይ ግዜያዊ ምምሕዳር ናይ ታደሰ ወረደ ቃል ኣቐባሊ ፀሓፊ እየ ዝብል ሰብ እዩ ምናልባት ኣጀንዳ ናይ መን እውን ክኸውን ይኽእል ብጣዕሚ ሸኩ እዩ ዝገብረካ ስግኣት እዩ ዝፈጥረልካ ናይ ሓደ ፕሬዚደንት ናይ ሓደ ክልል እሞ ከዓ ናይ ህዝቢ ትግራይ ፕሬዚደንት ቃል ኣቐባሊ ፀሓፊ እየ ዝብልስ ናይ ሽፍትነት ስራሕ ክንሰርሕ ኣለና ናይ ክትራን ስራሕ ክንሰርሕ ኣለና ብደቁ ክብቆሎ ኢና ኢልካስ ንጀነራል ምግበይ ሃይለስ ብደቁ ክብቆሎስ ከፈራርሖ ምናልባት እውን ኣነ ናይ ዳዊት ከበደ እውን ዘይክኸውን ይኽእል እዩ እቲ ጉዳይ መሊእኽዎ ግዜ ዝፈትሖ ጉዳይ እዩ ናብ ኣጠቓላሊ ብርሰትን ዕንወትን ኢና ንኣቱ ዘለና እዙይ እምበኣር ኣሸባሪ ዝበሃል እዙይ ከምዚ ተዘይጌርካ ደቅኻ ክንቁንፅሎም ኢና ደቅኻ ክንቀውዮም ኢና ኢልካ መርዐዲ ቃላት ምፍናው ራዕዲ ምፍፃም እዙይ እምባይ ሕዚ እኮ ዳዊት ከበደ እኮ ካብታ ዘለዋ ኣዲስ ኣበባ ተታሒዙ ክመፅእ እዩ ዝግባእ ተታሒዙ ናብ ፍርዲ ክቐርብ እዩ ዝግባእ ሕዚ ኣሸባሪ እዩ ዳዊት ከበደ ኣሸባሪ እዩ ዓፋን እዩ ኸታሪ እዩ መምርሒ ውሪዱ ከምዚ ግበሩ ኢሉ እኮ እዩ መምርሒ እኮ እዩ ብድሕሪኡ እውን ሰባት ክህልዎ ይኽእሉ እዮም ግን ኣብ ልዕሊ ህዝቢ ትግራይ ዝተፈፀመ ወንጀል ጌርካ ሕሰቦ እዚ ኣብዚኦም ወዲቖም ዘለዉ ተን ብሄራዊ ውሕደት ኣብዚ ወዲቑ ዘሎ ግዜያዊ ምምሕዳርካ ክትብሎ ትኽእል ይኽእለካ ደሊ ናብ ፅምዶ ንምፃእ እቲ ቅዱስ ሓሳብ ህዝብታት ትግራይን ኤርትራን ዳግም ንምርኻብ ኣብ መንጎኦም ዝነበረ ፀሊም መጋረጃ ተቐንጢጡ ክልቲኦም ህዝብታት እንደገና بحدش ركب بحدش منفس قراربلو توم بدوبات تخفيتهم دما حزب خابنا بنصانت زنقساقسلو تي ናይ ምድልላይ መንፈስ ብሕማቕ ዘይኮነ ብጽቡቕ ክትክእ ተባሂሉ ዝተጀመረ ጽምዶ ሓደ ዓመት መሊኡ ኣብዚ ብዙሕ ለኽላኽ ሓሊፍኩም ኣባላት ጽምዶ ብዙሓት መስዋዕት ከፊልኩም ጽምዶ ናብዚ ሕዝቢ በፂሕዎ ዘሎ ብራኸ ንኽበፅሕ ጻዕርታት ተካይድኩም ኢኹም ብዘጋጣሚ እዚ ከም ታርጌት ሚድያ ንሕና እውን ኣብቲ ጽምዶ ጽቡቕ ኣመኻኽታ ከም ዘለዎ ሓደ ሚድያ ንኣዳና ክንገልፀልኩም ንፈቱ ዝሓለፈ ሓደ ዓመት ከመይ ክግምገም ዝኽእል ጽምዶ ንሓደ ዓመት ብከቢድ ፈተና ይሓሊፉ ብኩሉ ገጽ ዘለና ከቢድ ፈተና ንሓሊፍና ብወገን ትግራይ ዘለና ህይወትና ኣብደት ሒዝና ኢና ክንማጎስ ፀኒሕና ኣብ መሬት ኣብ ድፋዕ ኮይና ኢና ክንቃረስ ፀኒሕና ናይ ብሓቂ ጽምዶ ክብገስ ከሎ ግንባር ቀደም ካብ ዝተቐበሉን ካብ ዝመስረቱን ሓደ ብምዃነይ ሕጉስ እያ ኣነ ኣብ ወፃኢ እውን ኣለውና መሳርሕቲ መጀመርታ ምስኒ ወዲ መምህር ዝበሃሉ ምስኒ ተወርዋሪ ምስኒ ኣወል እዚታት ተበጊስና ክንሰርሕ ከለና በቢ ዘለናዮ ኮይና ኣብ ወፃኢ ዘለው ኣብ ኤርትራ ዘለው ኣብ ትግራይ ዘለና ብኩሉ ግንባራት ጽምዶ ኣብጊስና ክንቀሳቀስ ከለና ኣብ ተስፋን ኣብ ስግኣትን ኮይና ኢና ኣብጊስናዮ ብዙሕ ፈተና ሓሊፉ ብዙሕ ጽቡቕ ነገር እውን ዝሰራየሉ እዩ ነይሩ ስለዚ ህዝቢ ቀልጢፉ ዝተቐበሎ እዩ ነይሩ ትዝሐጉሰካ ነገር በቲ ጽቡቕ ነገር ንቐደም ክጅምር ጽምዶ ምስ ተባሃለ ኣብ መላእ ዓለም ዘሎ ትግራዋይን ኤርትራውን ፍናን ተሰሚዕዎ ስግኣት ከም ዘለዎ ማለት እዩ ክኸውን እንደይኸውን ዝብል ምጥርጣራት እውን ዝነበረ እዩ ብወገን ተጋሩ ንመንግስቲ ኤርትራ ከመይ ጌርና ንኣምኖ ዝብሉ ነይሮም ብወገን ኤርትራ እውን ዓጋመ ተጋሩ ከመይ ንኣምኖም ዝብል ነይሩ ነቲ ጽምዶ ዝርብሹ መዓት እዮም ነይሮም ይኹን እምበር ጠንኪርካ እንድሕር ሰሪሕኻ ዓወት ክምዝገብ ከም ዝኽእል ውፅኢት ክመፅእ ከም ዝኽእል እሞ ከዓ ብኡ ኣባል ጽምዶ ብምዃነይ እቲ ሕዚ ተገኒዩ ዘሎ ሰላም እቲ ሕዚ ተገኒዩ ዘሎ ዓወትን ዕብየትን ከምዚ ናይ ሓደ ዓመት ብምርኣየ ብጣዕሚ ሕጉስ እየ እኽለካ ደሊ ብዙሕ ከቢድ ፈተና ኢና ሓሊፍና ብሓቂ ብወገን ትግራይ ክንደይ ምፍራሕ ይበፅሕና ክንደይ ነቲ ጽምዶ
ክዕንቀፍ ክንደይ ተሰሪሑ እሞ ከዓ ብውድብ ኣብ ስልጣን ዘለዉ ሰባት በገስ ዘንቀሳቅሱ ሰባት ሰራዊት ተዋጋእ ዘለዎም ኣካል ዘለዎም ሰባት ምስ ዓበይቲ ሰባት ምስ ሓራምዝ ንሕና ፃፅእ ኮይና ንሶም ሓራምዝ ምስኣቶም ገጢምና ህዝቢ ስለ ዝደገፎ ግን ዕዉት ዝኾነ ስራሕ ተሰሪሑ ማለት እዩ ስለዚ ፅምዶ ክሳብ 36 حاجة تلقى غير مثلا 36 صمدو كساب خفافات 15 زنواري أفكار بتسقط يحلف كأوجن تهزوجن نحت أمامنا موصيو من قصير تراون شراوي توصيو أفتقراي زنوارو تفانا قلت تملي شام بوجن ارتاخد بوجن تقراي زنوارو أسراتون ملكا تجميرو تي حلفت ما حلف تي حبيرك منبر تزنبرنا كدم نورماليزيشن اللي نطوعنا كلتي حزبታት ርክብ ምሕዝነታዊ ሕውነት እውን ናብ ቦታኡ ተመሊሱ ንሱ ትህዝብ እውን እናተኣማመነ ኸይዱ ፅምዶ ብዝበለፀ መንገዲ እናተደገፈ ኸይዱ ድሓር ከዓ ካብ ኤርትራን ትግራይን ወፅዩ ብሱዳን ምስ ዓፋር ምስ ኣምሓራ ምስ ካልኦት ህዝብታት እውን ሕዚ ከዓ ከምቲ ትሪኦ ኣለኻ በበል 35 ከም ዝተገለፀ ምስ ናይ ኦሮሞ ሓይልታት እውን ሓዊሱ ኣብ ሱዳን ኣብ ካርቱም ድምቕ ዝበለ ፅምዶ እዩ ተኻይዱ ሕዚ ናብ ዝለዓለ ብራኸ ኣብ ዝደየወሉ እዩ ካብ ህዝቢ ንህዝቢ ሓሊፉ ዝምልከቶም ኣካላት ኣብ ዝሓዝዎ ደረጃ እዩ ወፂሑ ሕዚ ኪኖ እዚ ዝኸይድ ወይ ከዓ ድሕሪ ህዚ ኢልና ንፅውዖ ናብ ምንታይ ይሸጋገር ኣሎ ፅምዶ ካብ ህዝቢ ናብ ህዝቢ ካብ ማሕበራዊ ርክባት ወፂኡ ናብ ዲፕሎማሲ ናብ ፖለቲካ ናብ ኢኮኖሚ ናብ ዓበይቲ ናብ ሚሊተሪ ኢንጌጅመንት ከዓቢ ዝኽእለሉ ሓዝ ተኽእሎ በሪኹ ኢልካ ክትዛረብ ትኽእል ትምንፃፍ ተወዲኡ ሰረት ተወዲኡ ይዕሪ ተነዲቑ እውን ኸይዱ እዩ ማንም ኣብ ዘየውርዶ በፅሒ ኢልና ኢና ፅምዶ ናይ ክልቲኦም ህዝብታት ብፍላይ ከዓ ኣብ ቀርኒ ዞባ ቀርኒ ኣፍሪካ ዘለዉ ህዝብታት ከዓ ፅምዶ ደጊፎሞ ልዑል ብዝኾነ ፀብለታ ኸይዱ ኣሎ እዚ ምስ ሓዚ ዝረአ ዘሎ ናይ ኤርትራ ንነዊሕ እዋን ክኸይድ ፀንሐ ናይ ማዕቀብ ጉዳያት እውን ተታሒዙ ዓበይቲ ዓወታት እናመዝገበ ይኸይድ ኣሎ ህዝቢ ትግራይ ካብ ወራር ዘድሐነ እዩ ፅምዶ ህዝቢ ትግራይ ካብ ናይ ኣብዪ ኣሕመድን ናይ ብሄራዊ ክሕደትን ጥልመትን ናይ ክድዓት ኢልና ፅዋዖም ናይ ቅጥፈት ናይ ስርቂ ናይ ምድሕርሓር ናይ ኩሉ ገበናት ዝተሸከሙ እዞም ተሸከምቲ ቫይረስ ካብኣቶም እሶም ዝህቅንዎ ዝነበረ ጥፍኣት እውን ዘድሐነ እዩ ፅምዶ የኽለካ ደሊ ስለዚ ፅምዶ ውፅኢታዊ ዕውት እዩ ህዝቢ ተቐቢልዎ እዩ ዝነበረ ምጥርጣራት ብምሉእ ተቐሪፉ እዩ ስለዚ ፅምዶ ናብ ዝምልከቶ ኣካል ክሸጋገር ውሕድ ግዜ እዩ ቀሪብዎ ዘሎ ኣብ ምሽግጋር እዩ ዘሎ የኽለካ ደሊ ጽبو ምናልባት ተናይ ጽምዶ ጉዕዞ ሓደ ዓመት ብዙሓት ነገራት ተራእየሙሉ እዮም እንተኾነ ግን ዝተፈለየ ሓድሽ ምዕባለ ግን ኣይነበራን እቶም መጀመርያ ዝነበሩ ኣብ ዶባት ዝነበሩ ህዝብታት ምርኻብ ተኻይዱ ብድሕሪኡ ብወገን ክልቲኡ ወገናት ዘለዉ ኣክቲቪስታት እውን ክራኸቡ ጀሚሮም በዓል ዶር የስጎዶም ጎደፋይ መምህረ ብርሃ ተኽሉ ኪዳነ ኣመነ ካልኦት كأو زللا جنت حلفت محلفت ناي دوب كنت هاتي تخفتن كأون لعل خافت تصمدو هزب تقرأي أتويق زدولي ونقر كأتي حزب مسرته وشغطات الساقيل زولو تناي أفدق قداي تي بقوة إنك أتون زخلو مسرته وشغطات غوتولو زخلو ودبات سعدي ودب عسب دي وقت كمالو زخلو من قد بحقه ومن قدي أي تخفتن سلازي تمع بعلنا يتصمدو إذا حلف حدا عمت ثم مجمع راستر أيو خنتات يوم تبغات كيدن بر بدحريو زيحيلونا يزولونا تاتونا اللومو كما يخرج خلصتات كدبا بعرف بسلامون حقاون من قد تطلع ولا صبو منصاف خوين الله حزبي تقبلوا الى كاي هذه تاي نغبر زبل خالاي معرف يجمر سلازلو افتخالاي معرف كسرح زلو ميلنا زحدنايم بزحات اجناتات لو بوغان تግራይ ንመንግስቲ ኤርትራ እናቕርቦ መንግስቲ ኤርትራ እውን ካብ ትግራይ ዝደልዮም ነገራት ኩሉ ይኽእሉ እዮም መንግስቲ ሱዳን እውን ከምኡ ምስ ገራውትና እውን ምስ ኣምሓራን ዓፋርን እውን ከምኡ ማለት እዩ እንታይ ንስራሕ ዝብል ሕዚ ይዛዘም ስለ ዘሎ ቀፃሊ ሴናርዮ ትሙቐት ህልው ኩነታት ንዓቅንካ ምስሩ እውን ክኸውን ዘለዎ
ننوح إيوان حين صنحنا إنفستمنت ناي ودبات إرترا ناي متكام نقدر تقراي إنفستمنت تقراي تاي يخون زلوا زبل أو دبلوماس خميلنا بحالة أطول أو عالم إيكونومياوي ركبنا حمقرنا نقزفه خميلي عبي زبل ولا تم مس هايمانوت زتحاحزو دقيقة نقراتون يكون أوف كورس جين زيهم كلهم ناب كاب جزية نابرخ خيرو تصمدوت إنجاجمنت ناو وصيتاو بزخونا له هذا تقراين هذا إرتران هذا تقراين هذا إرتران هذا السودان هذا عفار هذا محارة ناب لعل زخونا قبلتان براخان زخودلو حابيرنا بكل من قدي بحاده إنه نورلو سلام رهوا صانت زرقاقصلو حدش مدرخ هذه نقط سلازلنا السرعة كون خون يزول إمنة لني بتحذر إني هذا لنا زتابع السرعة قصيلون ودبات كمان يتقال متعرض جنزب تاي خون زلوا دبلوماسي تاي خون له أمريكان أو ناي سنتان دحنتن تاي خون له زبل فلاي تقرأ عبيت أجندات سلازلوا كاي إرتان حنا نطلوا بزحنا قرص لازخاني إرتراويان عنا تايونا حنا إرتراويان تاي نوامون بفلاي مهارات لهيك عنا تقرأي بصناعات السمسرتاي سرحات سات زدلي اللي قداي نأتو سلازلنا كم وده زايان حرنا تقرأي نزيكم واحد الله إلي أحسوا أنا خابد حرازي زي صبري جزعي من قصي إثيوبيا قال ملز بهالي شو كان زعنا مع الشو الكات جورا نقرات قرروا اللي يدل زي أمباسادر قال جزع مطعم ما سينكان جزع بهالساعين هي ناوزي وفرة ناوزي خير حمرة خير لما قال متأزل شو تخاوك على الله يدل معرض هنا صمدو أمتكل أبرا حتت استدرخي ما أني موتي زينو نقو أجندات أمريكا مس هذي إرتان من قصي إرتان كترح لنا زين إمنة لنا لازم من قصي إرتان تقرأ يجورو حجز زي تقطع خون له تقرأ يقول إن إرتان تحجز نجارات هو نجارت هاليو زي تقطع خون له زي تقدمه مارتي خون له ركبنا لو نتن حلينا أفسر حتى ناجن كفت خون له لازم من قدي زناي نقدي ودب بزي قدب كنتو كمال لنا من قصي إرتاق فكر له نقدي أقحو كافتقراي وصان أتاون بودب باصع كنتكمل لنا باصع هذا قربنا معتيو كنتكمل لنا كله حقنا يتحقر أخبيرنا معتيو ناي كرتات كلهم حقنا نقدي أخبيرنا تبحر كنتكمل له من قصي إرتاق فكر له هذا أو دبلوماسيون نهزبي إرتان نهزب تقراين تقومون ناي زواون على ملخاون دبلوماس قدات تصلتها ناي تصلتها قدات بحارخ مكرا لنا بحارخ مكاساس لنا زولكها بقى ناي تقراي قداي زبحال ناي إرترا قداي زبحال دخلتنا سلا زقد سنة بحر هزي ما ينتصابر كوينا بحارخ نصرح لنا زول تسفان باقنا لني أخلاق عدلي صبو إرترا أبو زوبا زلوا صلوا كاب جزانا برخ زخيد زلوا يمثل كم وتسويتربا من قصة أمريكا حزي تناي بوليتيكا من الصرون أبو إرترا قد غيروا تي بس إرترا تسألها حرفها في ركبات مستغخال تعرتات كايد كم دقانو مجلس تاتو تسينيرو تبلع لي إرترا تنويرو بزنورهم قاداتات ونملعال من قصات قبر كم زخيل تراعين يرمو مبربار ركبات إرتران أمريكانا وزوبا فلايد ما نعنا خم تجارو كفترة زخل صلوا أنتي مثلا أبي عوتي أنا حرسات أنتو كراهر نيرنا زندابنا كراهر نيرنا نيرترا ما كم معلومات نتقرأ كم تر على جرك حسبه يكون من إرترا معري كوين مالت يكون من تقرأ معري كوين مالت بخمن أبي إرترا كل عينة أو عند حنيها وين نقطة العلكة أسمر عراقة حجركا مشيت خاتم اللس إرترا كوتكون معك ناس أخوينا مالت ناي importing exporting ناي سدد ناس أخوينا مالت باتسي ناي عالم لخي ناي نقدي كوريدر كوين الله مالتي سلازي جبت هاو كن قعس بكرانسي كاب كن ساقي
باص خينا أسمر خينا عراقا مقبر عد قيح خينا سنعف خينا بقليلو عراقا نجرنا بقليل حنا المسمعات حذا أبي أحمد زعطوا النازلة بقليلو أبين رخوا لنا أبصن عفر رخوا أو عد قيح عد خالان رخوا أب بقليلو مواسن بواتات هترخوا مالتي كنا يتهاجر مالينا صوتهم مون حق ماليو بحقهم من قدي سلازي نا إرترا معك أو تلعينه مالت نعي ناي نقول حي غيرك حسبه أبي عاوتي راح لي إرترا يعني هون التعاوت نعنا تعاوت نعنا وني تعرفي لك الله إرترا صبوق دبلوماسي أو عالم مزجيبة مالت نعنا أبي عاوتي كابل حر هذه إرترا بدبلوماسي والله بإيكونومي والله بصدتها والله عاوتنا مزجيبة بزخرت قدري نتجارو ترف راوحي وين هنريق زلنا كم بناك محزنا برا خردنا خمسي إرترا حزوا ما كوي جبر الله خمسي خن زعم زل نجر تطفشت حساس فاي ورقة حساس فايش أنا خاب كلام يتقاو منيره حزها ورق خوين له بحكي من قص إرترا تبلي كعتها نا إرترا حز مس زلوا بلي كعتها نا إرترا تقبل نا إرترا ما أخل دبلوماسي ما أخل بوليتيكا ما أخل كلهم نحونت بزخرت أسمرة لتجارو السرف روحي اللي حسب عليه دبلوماسنا كاب بعد سوا حنصرح بس مرة يقربنا نقدنا كاب بجيبوتي تاجرة بباص يقربنا كاب ندي سوا هيدا أنا بأير من أوروبا أمريكان كبر كاب أسمرة إيربورت توجي شيء لابدليتي عالم خيد وزي يقربنا بكل ما قدي أسمرة يطعمنا نحن سيميري يطعمنا زيوم يوم نايب حق خنا قرا كانوا تمثلي نت يا وقتنا خمسينا إذا عم زعزل السم وقدفه أتي حق أو زهني حولنا ناقن كراجع قد خيل له إرترا خليت عدنا متقار إيمان يتمن إرتراويان تقرأ خليت عدوميا كم زي السودان يتقارس كل جديد زلوا خليت عدنا إلا إحنا نحاسو إرترا عني خليت عد يعني وهنا عد حواتي خير عراتي حز خير مقبي عايز تجمع خير جزاء عايز تجمع خير أو جزاء يزرس أو جزاء حواتي خير يزرس بس حواتي يزبل بس حواتي كم دليتي الزمانة كم دليتي حواتي طريق نقدتي بليعة عداقة جيرة الجزاء يزبل عديا عديك ماني كورة يدلن أنا ماني كتصعنا يدلن ماني مخردنا يدلن سلذي إرتاويان كو عدس ولهم يوهانا يأخلهم دلي حدا حزي صنبل من بل سلاسان شتشن يتخون ذلك سلاسان حمشن قلوات حزي يمثل لأيو تعبي صنبل ناي إرتانات أنت زبع على له بعال يمثل له دحر يتعجو كعا تناي كردنا ناي ماك وزنورة ونيل على له سلذي إرترا كاب جزية ناب جزية توزعنا ناي مفتار قبلنا تناوسخ يخد سلذله نقول إرتاويان بزي قاطامي يوهانا خلهم يزدلي ندحر خناتات فوقيدو ندحر فوقيدو حابيرنا او بحاده خندساتنا يا خلهم دلي صبوق مبارر فتوى تقاتل دلوا تارجت ميديا لومي ابه هلوي وانا خناتات ترهيبنا مس تقالاي ارغاي ገብረ ክርስቶስ ወደ ቢተው ዘካርና ጻንሒት ነዝ ተኻታተልኩም ወይ መሰል አምድሏትና ንዘለኩም ሐሳብሪቶ አበ ኮሜንት ቦክስ አምጡልና سبسكرايب ግበሩኩም ሰባት سبسكرايب ግበሩ ዝመደብ ዘና ኩሉ ሰብ ክባጻሕውን ሼር ግበሩ ወይልና በመዘኻረብ ዜና ክንፍለየኩም ሰላም